ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ናብ ጫካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ ይበስዕ ኣሎ፣ ሓይሊ መግዛእቲ ሃየ መንእሰይ ኣርክቦ ጅግና፣ ባዳ ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸርካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ። ብርሃነ መሓሪ ነምበር 1፣ ተወልደ ኣዳም ነምበር 2፣ መብራት ሃይለ ነምበር 3፣ ኢሳቅ ኣብርሃ ነምበር 4። ሰላም፣ ሰላም፣ ሰላም። ዮናስ ኣሰፋው ነምበር 5። አቤት፣ አቤት፣ አልሐምዱሊላህ፣ ሰላም። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይቕስፍ ኣሎ፣ ይኽብክብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ባና። ዓዲ ሽሩም ታንኪ ተስፊት ኣሰፋው፣ መካናይዝ ሜካ፣ ታንከኛ። ዓበትና ናብ ቃሕተም ሰዓታ። ትርሓስ ተስፋማርያም። እንዳ ዓጋመ እንታይ መካናይዝ ኣሎ? ጽሒፍካያ ዛንታ። ይከኣለ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ። መርሃዊ ጸጋይ፣ ጸጋይ። ቤንቤኒቶ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ። ከምዚ ሕጂ ደልዩ በጻሓይ። ቢኒ፣ ስመሮ። ሚሊ ኦይል። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይኽብከብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ባና። ባና ናጽነት ወሊዑ ባና። ዮሲ እስማኤል። ባና ናጽነት ወሊዑ ባና። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም፣ ከመይ ውዒልኩም? ከምቲ ልሙድ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለ ዘሎ ህዝብና፣ ህዝቢ ኤርትራ እዩ። እሞ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ደጋጊመ ሰላም ምስ ሰናይ ቅሬቱ ቁሩብ ድንጉ ኢለ ስለ ዝኣተኹ። ሕራይ፣ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ እውን ኩሉ ግዜ ከምቲ ልሙድ ንእስ ዝበለ ኣርእስቲ ሕጂ እውን ሒዝናልኩም መጺእና ኣለና። ናይ ሎሚ ምሸት ኣርእስትና እንታይ እያ ትብል? ስደት እያ ትብል። መቸም ትፈልጡ ኢኹም፣ ስደት ቃል ብቓሉ ቀስ ኣቢሉ ዝቐትል መድሃኒት እዩ። ስደት ክንብል ከለና ንስደት ወይ ኣብ ስደት ክንገብሮም ወይ ክንስዕሮም ዝግብኣና ባህርያት እንታይ እዩ? ሓንቲ ቃል ጎዲላ ስለ ዘላ እንታይ እዮም ግን ባዕለይ ክምልኣልኩም። ኣብ ስደት ክንስዕሮም ዝግብኣና ባህርያት እንታይ እዩ? ስደት ክንብል ከለና ቃል ብቓሉ ከምዚ ዝበልኩኹም እዩ፣ ግን ባህርያትና ወይ ተፈጥሮኣዊ ባህርያት ኣሎ። ኩሉ ግዜ ብደኸትከይ ዓለም ኣብ ስደት ዘጋጥመካ ባህርያት እውን ኣሎ። ሕጂ ነዚ ኣብ ስደት ዘጋጥመና ባህርያት ግን ብኸመይ ኢና ክንስዕሮ ኣብ ዝብል ኣርእስቲ ኢና ክነምሲ። ሃይ በሉኒ፣ ስጋብ ሃይ ትብሉኒ። ሸር በልዎ፣ ላይክ፣ ቅሬታ ብንጉይ ኣትየ። ገነት ወልዱ። ቀደም ብጉራዴ ዝዋልካ፣ ሎሚ ብሳንጃ ጠበንጃ። ፍትሒ ስኢንና፣ ወይኔ፣ ሳየ። ፈረ ናይ ቃልሲ ዝደፋእና፣ ዓቢና ንእሽተና ዝሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጠቕ ክሳድና ዘድንን መን እዩ? መን እዩ? ኣየ፣ ክንትሓስቦ ገደኤ እዮም ገዛእቲ። የለይትና ኣማቶ፣ ቅናት ዓመስቲ፣ ክንደርካ ትፍጸም ክስኦም በባሓንቲ። ቀበርናዮም ኣይርኢ ሰላም ራህዋ ዘለዓለም። ምድረ ሰማይ ይላገብ ይጥመት ከም ኣፍ ዕንቂ። ዝኸበድ ከትሕቶ ይተኣለም ምንቂ። በሊና ዶ ከይንደበ ከም ጨርቂ። ብሓሶት ዶ ከይትቕበል ሓቂ። ግዲ የብልኩምን ዓወት ናትና ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ መረር ብሓውና የለቕመጹ። ልዋም ንጥፍኣዮም፣ ትንፋስ ኣይንሃቦም፣ ክብረት ኣይፈትዉን እዮም፣ ምቕጥቃጥ ይፈውስዎም። ንዓና ዝበልዎ ናብኣቶም ተጠውዩ፣ ኣፍካ ተደሰቑ፣ ኢዶም ተፈደዩ፣ ዓለም ረየቶም ተጠሊዖም ሰዊዑ፣ ሓፍ ተጠቕለሉ በዓል ዓምበር ገላ ሕቖኦም ገዚሩ። ኣታ፣ ኣታ ሓዝቢ ርሑቕን ብልቢ ኣለዎ። እዚ ኩሉ ክንቆርር ርእሱ ርእሶም፣ ከም እኽሊ ክዕጸድ ሰራዊቶም፣ ምሉቕ ኢሎም ከዘይከልኡ ደብዝቦ። ስዩ ምባል ዘሕስርዎ፣ ወይ መምለስ ገዛ ኣንሲኦም። እኳ ዘይሓንኩ፣ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት፣ ንዓለም ክነብሑ ሕያፍ ዝንብዕ ልጓዕ፣ ነቲ ኣየድልዮምን ኣይግብኦምን ምሕረት፣ ባርዓ ይሃምኮም፣ ይቀጸሉ። ህልም ክጭብጡ ሓለፍቲ በሃልቲ፣ ምዕረት ዘይብሎ ምብላሽ ፈተንቲ፣ ሳንቲማ ይረኸቡ እንትዝኮኑ መድረክ፣ ቁራር ሓዊ ኮይኑ ዝኢኩሉ ጃክራ ዝኽእሉ ኤርትራ። ኣይዞና፣ ኣይዞና እሞ ህዝቢ ኣይዞና። ሻማ ሻማ ንበላ ተዓማምና። ኣፊላ የቑዕና ሎማዓንቲ ዓዲ። ባቤክ ያ ራሲ፣ ራሲ ዓብድላሂ ሰላማ። ዋልኪላይ። ምንግርና ወይ ምቅርትን ከይደለልና። ሰላም፣ ሰላም። ኣንፊና ጠሪግና። ሃየ ንሕፈስ ንበል። ድል ከምለጡ ከጣር ንብልና። ስጋብ ኢታ ለጋ ዕላምና። ጸላእና ተንሳይና፣ ዕንዳለ ህይወትና፣ ማዕከንና ሽሻይና፣ ዘንፍረላ የለን ጽንጽያ ንዓይና፣ ሰውራ ምድሪ ኤርትራና። ሕራይ ሃይ ዝበልኩም ኣለኹም ክጅምር እየ። ናብ መድረኽና ክንኣቱ ኢና። ዮስያስ ማይል። ሄሎ። መርሓባ ዮስያስ፣ ከመይ ኣምሲኻ? መርሓባ፣ መርሓባ። ደሓን፣ ከመይ ኣምሲኻ? ደሓን ዶ? ኩሉ ሰላም እዩ። መርሓባ ሓቢቢ፣ ኩሉ ሰላም ድዩ? ሰላም ዲኹም? ከመይ ኣለኹም ኩልኹም ሃገራውያን? ብላዕ ወስተው እዩ ዘሎ፣ ብላዕ ወስተው። ስደት እንዲኻ ኢልካና። ስደት ዓባይ ኣርእስቲ እያ። ስደት ደኣ እሞ፣ ስደት ሲ ኣነ ብናተይ ዓቕሚ ወይ ብናተይ ኣገላልጻ እንድሕር መጽእ ኮይነ፣ ስደት መጀመርያ ከም ዝበልካዮ ንሰዓታት ዝቐትል መርዛም ስሚ እዩ። ከምኡ ኢለ ዝገልጾ። ካልኣይ፣ ኣብ ስደት ዘይተጣዓሰ ኤርትራዊ ዘሎ ኮይኑ ኣይስማዓንን እዩ። ስለዚ እንታይ ደኣ እቲ መሰረታዊ ነቲ ጣዕሳስ ብየን ትፍውሶ እዩ ዘሎ እቲ ሕቶ እምበር፣ ስደት ቀታሊ ምዃኑ፣ ስሚ ምዃኑ፣ ካልእ ሳዕቤን ከም ዘለዎ፣ ካብ መኽስቡ ክሳርኡ ከም ዝበዝሕ፣ ንስደት ኢልካ ክትሓስብ ዝሓሰብካሉ መዓልቲ፣ እትውጥኖ ዝነበርካ መደባትን፣ ኣብ ባይታ ምስ በጻሕካዮ ዘጋጥመካ ዘሎ ስርሒታትን፣ ክልተ ጫፋት ስለ ዝኾኑ፣ ስለዚ ናይዚ ፅዖት ከዓ ርዱእ ነገር እዩ ማለት እዩ፣ ጣዕሳ ይመልሱ። ስለዚ እቲ ሃስያ ኣብ ጣዕሳ ዘሎ ከዓ እንታይ ዓይነት ሳዕቤን ከም ዘምፅእ ኣብ ህዝብና ወይ ከዓ ኣብ መንእሰያትና ወይ ከዓ ኣብ ነብስና ማንም ሰብ ዝርድኦን ዝፈልጦን እዩ። ስለ ኮይኑ ስምዓኒ ማለት እዩ ብናተይ ሓሳብ። ስለዚ ስደት ልክዕ መርዛም እዩ፣ ሓደገኛ እዩ። ደይ ባህልኻ፣ ደይ እምነትካ፣ ደይ ዕላማኻ፣ ዘየምፃካ፣ ደይ ማእዝንካ ወይ ዘይ ልምድታትካ፣ ዘይ ወልፍታትካ፣ ዘይ ባህርያትካ ብዙሕ ብዙሕ ነገራት፣ ኣብ ብዙሕ ነገራት ፀገማት ሸሚሙ፣ ካብቲ ዝሸሚምካ ዘሎ ከውፃእካ ዘይክእል ክርር ዝበለ መእሰሪ ገመድ እዩ ኢለ እንድየ ዝገልፆ ኣነ። ስለዚ ከምዚ ምዃኑ ተረዲእና፣ ወይ እዚ ሳዕቤናት እዚ ከም ዘለዎ ፈሊጥና ግን ንሕና ብዝያዳ ኣብቲ ንቕሓት ዘለና ወይ ከዓ ኣብቲ ብዝያዳ ማስ ሜዳ ዘለኹም ካብዚ ንኽተውፁና ወይ ከዓ ካብዚ ዓይነት ንኸተማእዝኑና ናትኩም ሓላፍነት ኮይኑ ይስምዓኒ። ምኽንያቱ እቲ ነተን ጥሪሲ ን150 ዝኾና ጥሪሲ ሓደ ጓሳ እዩ ጓስየን እሞ ብኸምኡ መልእኽተይ ከመሓላልፍ ስለ ዘለኹ እየ ኣትዮ እሞ በዚ ዝሃብካኒ ዕድልካ የመስግነካ። Thank you የስያስ። ኣነ እውን ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ምፅሓ የቐኒለይ። Thank you። ሕራይ ካልኦት ሃይ ክትብሉኒ ተስፋ ገብር፣ ምኽንያቱ ኣካታዒ ኣዛታይ ክኸውን መታን ስፍሕ ክብልሲ እዚኣ ንሪኣ ዘለና ስደት ኣብ ስደት ክንገብሮም ዝግባኣና ወይ ክንስዕሮም ዝግባኣና ባህርያት እንታይ እዮም? እዚ ስደት ምናልባት እንድሕር መፂኻ፣ ከምዚ ንሪኦ ዘለና ስለ ዝኾነ ክንገብሮም ዝግባኣና ወይ ክነወግዶም ዝግባኣና ወይ ክነማዕብሎም ዝግባኣና ወይ ክነወግዶም ዝግባኣና ኣብዚ ባህርያታት እዚ ፅቕጥ ኣቢልኩም ሃይ እንተዝብሉኒ ፅቡቕ ነይሩ። ምኽንያቱ ስፍሕ ዝበለ ክኸውን ወይ ከዓ ካብ ብዙሓት ሰባት ከዓ ሓሳብ ምምንጫው ፅቡቕ ስለ ዝኾነ። ሕጂ ኩሉ ግዜ እቲ ፀገም እንታይ እዩ? ኣብዚ ገዛ ከምቲ ንስኹም ደኺምኩሞ ትውዕሉ ኣብ ኩሉ ኣብ ግምት እቲና ከም ውጥን እዩ ዝገዛና። ናይ 1 ሰዓት ፕሮግራም እዩ ዘለዎ። 4 ሰዓት፣ 5 ሰዓት፣ 6 ሰዓት ነይሩ ኢልካ ብኡ ይኮንና ንነብር ምስቲ ኩነታት ማለት እዩ። ኣብቲ ፅንክር ዝበለ ሓፍ ተብሎ፣ ኣብቲ ትሕት ዝበለ ከዓ ትሕት ተብሎ። ሕጂ እቲ ዘለናዮ ተዛማዲ ሰላም ስለ ዝኾነ ሕጂ ናይ 1 ሰዓት ፕሮግራም ተማሂርና፣ ምሂርና፣ ተረዲእና፣ ኣረዳዲእና ንኸደሉ ሰዓት ስለ ዝኾነ እንድሕር ደንጊና እቲ ግዜ ከይድ እሞ እቲ ውጥን ዝወጠናዮ ሕጂ ማለት እዩ እዚ ገዛና ዝወጠኖ ከም መደብ ከቕርቦ ዝደለየ፣ ከም መደብ ክንመሃረሉ ዝደለየ ከዓ እንድሕር እቲ ግዜ ከይዱ ከዓ እንታይ እዩ ኣይንጥቀመሉ ኢና ዘለና ማለት እዩ። ሕጂ እቲ ኣነ ክገልፆ ዝግባእ ባዕልኩም ተገሊፅኩሞ ግን እንታይ ይኸውን? ኣነ ከዓ ይሕፀር ኣቢለ መዛዘሚ ግበር ኣቢለ ዝወፅእ። ድሕር ንስኹም ዘይገለፅኩሞ ከዓ እንታይ ይኸውን? ከይፈተኻ ደርጎስጎስ እናበልካ ብሰፊሑ ኣብዛ ደላትና 1 ሰዓት መልእኽቲ መሓላሊፍካ ምኻድ ማለት እዩ። ምኽንያቱ እታ ምዝንጋዕ ጥራሕ ቀዳሚ ስለ ዘላትና ኣብዛ ዓርቢ ግን ከምቲ ልሙድ ንመሃረሉን ንምህረሉን ስለ ዝኾነ። ሕራይ እምበኣር ምናልባት የለኹምን ኣብቲ ኣብ መንጎ ሃይ ምባል ኣብዚ ገዛና ኣይፍቀድን እዩ። ኩሉ ግዜ ሓበሬታ ንህብ ኢና። ስለምንታይ ዘይፍቀድ ዝብል ሕቶ ክህሉ ይኽእል እዩ። ኣብቲ ናይ ሕቶ ነቐፌታ ርእይቶ ዝብል እውን ክንምልሰልኩም ንኽእል ኢና ማለት እዩ። ብዝኾነ ናይ ሎሚ ምሸት ኣብ ስደት ክንስዕሮም ዝግባኣና ባህርያት እንታይ ዓይነት ባህርያት እዩ? ምኽንያቱ ስደት ዘለና ምናልባት ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝፀንሐካ እዩ ኩሉ ግዜ ስደት። ሕጂ ስደት ክንብል ከለና ብቋንቋ ኣዴኻ ኣይኮንካን ትዛረብ። መጀመርያ ኣብ ንነብረላ ዓዲ ክልተ መፍትሕ ኣለና። እታ ሓንቲ ናይታ ቤት ንኣትወላ እያ፣ እታ ሓንቲ ከዓ ናይታ ንነብረላ ሃገር ቋንቋ እያ። እዚ ናተይ መግለፂ ክኸውን ይኽእል እዩ፣ ብኸምኡ እየ ዝጥቀም ኣነ። ወዲ ሰብ ኩሉ ግዜ ኣብ ስደት ቅድም ቀዳድም ክንስዕሮም ዝግባኣና ኣብታ ትነብረላ ቤትን ኣብታ ትነብረላ ሃገርን ክልተ መፍትሕ ኣለካ። እታ ሓንቲ እታ ትነብረላ ቤት እያ፣ እታ ካልኣይቲ መፍትሕኻ ከዓ እታ ትነብረላ ቋንቋ ማለት እዩ ናይቲ ሃገር። ቋንቋ ናይቲ ሃገር መሰረታዊት መፍትሕ እያ። ቋንቋ እንተለካ ምስ ዝኾነ ተዛሪብካ ምስ ዝኾነ ተረዳዲእኻ፣ ምስ ዝኾነ ተማጒትካ፣ ንዓኻ ዝገጠመካ ሽግር ይኹን ራህዋ፣ ስራሕ ይኹን ዋላ ጸገም ይኹን ራህዋ፣ ንኹሉ ነዚ ሕጂ እንታይ ባዕልኻ ትብድሆ ኣለኻ ማለት እዩ። እቲ መሰረታዊ ሽግር ክንስዕሮ ዘይከኣልና ዘለና ኣብ ኤሪትራውያን፣ ዶክተር ቫይበር፣ ዶክተር መሰንጀር፣ ዶክተር ኢሞ፣ ዶክተር ወሳፕ፣ ሙሉእ መዓልቲ ብቋንቋ ኣዴኻ፣ ጓል ይኹን ወዲ፣ ሰብኣይ ይኹን ሰበይቲ፣ ዓቢ ይኹን ቆልዓ፣ ሙሉእ መዓልቲ ብናተይ ተመኩሮ እየ። ምናልባት ኣነ ክጋገ ክእል ኸውን፣ ግን ብናተይ መጽናዕቲ ዝረኣኽዎ ግን እዞም ቫይረስ እዚኣቶም ቅድም ቀዳድም እንታይ ይገብሩና ኣለዉ? ነዚ ባህርያት እዚ ክንስዕሮ ዝግብኣና፣ በዚ ባህርያት እዚ ግን ተገዚእና ንኸይድ ኣለና። ቋንቋ መሰረታዊ መፍትሒ ናይ ሓደ ሕብረተሰብ ዘይኮነ፣ ዋላ ብውልቂ ደረጃ እንተሪኢኻ፣ ብውልቀይ ክነብር እንድሕር ኮይነ ቋንቋ ክኽእል ኣለኒ ናይቲ ሃገር። ካባይ ጀሚርካ እንታይ ንገብር ኤርትራውያን? ተቐዳዲምካ ኣብ ስራሕ ኢና ንጎይ ንሕና። ምኽንያቱ መምፅኢና ገንዘብ ጥራይ። ብዛዕባ ቋንቋ፣ ብዛዕባ ባህሊ፣ ብዛዕባ ካልእ ምፅባቕ፣ ብዛዕባ ካልእ ጨጉሪ ገለመለ ድሒሩ ድመፅእ እዩ። መሰረታዊ ናብዚ ዘምፅኣና ገንዘብ እዩ። ሕጂ ንሕና ኩሉ ግዜ እንድሕር ሪኢኹሞ ምስ ዝነብረሉ፣ ወላ ብዙሓት ጸዓዱ ስደተኛታት ኣለዉ፣ እንድሕር ሪኢኹሞም ተቐዳዲሞም ኣብ ምንታይ እዮም ዝጎዩ? ኣብ ቋንቋ እዮም ዝጎዩ። ቋንቋ ብግቡእ እዮም ዝመሃሩ፣ ቅድም ኣብ ስራሕ ይጎዩ። ምኽንያቱ ቋንቋ ሓደ መፍትሕ ናይ ህይወቶም እዩ። ብዘይታ ቋንቋ ክትነብር ኣይትኽእልን ኢኻ ኣብቲ ዓዲ። ዋላ እንተነበርካ ንይምሰል ኢኻ ትነብር። ንይምሰል። ብዘይ መፍትሕ ኣብ ገዛኻ ኣይትገድፎን ኢኻ። ዋላ እንተገደፍካ ኣይትቐስን ኢኻ። ልክዕ ከምዚ ጌርኩም ግለጽዎ። መሰረታዊ ሸጊርና ዘሎ ንሕና ኢንተግሬት ክንከውን ኣይንኽእልን ኢና ዘለና። ኣደዳ ጭንቀት፣ ኣደዳ መሓነቕቲ፣ ኣደዳ ባእሲ፣ ኣደዳ ኣብ ዘየድሊ ፖለቲካ መሲልዋ ኣብ ፌስቡክ ምጽራፍ፣ ኣብ ፌስቡክ መዓል፣ ዋላ ሓደ ብናተይ ዘቕረብክዎ፣ ብናተይ ዘጽናዕክዎ እቲ ቀዳማይ መፍትሕ እዚ ባህርያት እዚ ክንስዕሮ ዘይከኣልና። ክንስዕሮም ዝግብኣና ባህርያት ግን ቅድም ፈቲና ኣይፈተናን፣ እቲ ካልእ ድሒሩ ድመጽእ እዩ። ቅድም ናይታ ትነብረላ ቤት ትሓዝ መፍትሕ። ኣየናይ ንብረት ከይህልወካ ብጀካ ክዳውንቲ? ኣየናይ ዝቕመጥ ገንዘብ ከይህልወካ ብጀካ ክዳውንቲ? ንዕኡ ከማን መፍትሕ ዲሃብኩምኒ ኢልካ ለይትን ቀትርን ትጎይ። ከይዓጽኽዎ ገዛይ መጽኤ ኢልካ ከማን ትሓስብ ደገ ምስ ወጻኻ። እታ ትነብረላ ህይወት ናትካ ግን እንተሓመምካ ትሕከመላ፣ እንተወፈርካ ትሰርሓላ፣ ደገ እንተወጻኻ ሻሂ ከሰትኻ ትዕልለላ ቋንቋ ናይቲ ዓዲ ግን እቲ ቀዳማይ ሽግር ኮይኑ ዘሎ ኣብ ኤሪትራውያን። ወዲ ሰብ ምስ ከባቢኡ እንድሕር ድመሳሰል ኮይኑ ቋንቋ ናይቲ ዓዲ ግድን እዩ ክኽእል። ቋንቋ ናይቲ ዓዲ እንድሕር ክኢሉ ኸዓ ባህሊ ናይቲ ዓዲ ክወርሶ ኸዓ ኣየጸግሞን። ምኽንያቱ ውፅእ ኢሉ ዝረኽቦ ዓቢ ሰብኣይ ይኹን ዓባይ ሰበይቲ ወይ ንእሽቶ ይኹን ገለ በቲ ቋንቋ ስለ ዝረዳዳእ ካብ ጭንቀት እውን ይገላገል። እቲ መሰረታዊ መፍትሕ ግን ከይሓዝካ ብዛዕባ ዳውን ዶ፣ ብዛዕባ ኣፕ ዶ፣ ብዛዕባ ደግፍ ዶ፣ ብዛዕባ ተቃዋም ዶ፣ ብዛዕባ ጉየ፣ ብዛዕባ ናብዚ ኺድ፣ ብዛዕባ ውረድ፣ ወዲ እዚኣ፣ ጓል እዚኣ፣ እዚ መሰረታዊ መፍትሒ ኣይኮነን። ክንስዕሮ ዝግብኣና ባህርያት፣ ቅድም ክንስዕሮ ዝግብኣና ካብዞም ናይ ሓንጎል ቫይረስ ዝኾኑ መራኸቢታት ቅድም ወልፍታትና ክነወግድ ይግብኣና። ስለምንታይ ናጻ ኮይኖም ኢልካ እንተሓሲብካ እውን መዓልታዊ ህይወትካ እንድሕር ትሓስበላ ኩሎም እዞም መራኸቢታት ስለምንታይ ናጻ ኮይኖም? ቫይበር ናጻ፣ ኢሞ ናጻ። እቶም ንዕኡ ዝመሃዝዎ ናቶም ኣሰራርሕ ናቶም ክእለት ኣለዎ። ወዲ ሰብ ብምንታይ ጅሆ ትሕዞ? ብገንዘብ እንተዝኸውን ኢሞ ዳውንሎድ ዝገብር ሰብ የለን፣ ቫይበር ዳውንሎድ ዝገብር ሰብ የለን፣ ዋላ መሰንጀር ዳውንሎድ ዝገብር ሰብ የለን። ብገንዘብ እንተዝኸውን። ምኽንያቱ ኩላህና ስለ ንፋለጥ ሓደ ዓይነት ባህልን ባህርን ስለ ዘለና ናብታ ዝወለደት ኣደን ኣቦን ከማን ኣብ ወርሒ ነዛ 10 ቅርሺ ከፊልና ከይንድውል ክንደይ ነቀይ ነቀይ እንዳበልና ንድውል ኣለና። እቲ ጸገም ገይሮሞ ዘለዉ ንሳቶም ሰብ ርእሲ እዮም። ኩሉ ሰብ ጅሆ ትተሓዝ። ኣነ ኩሉ ግዜ ክትፈልጥዎ ወይ ክንፈልጦ ዝግባኣና ኢለ ዝጥቀመሉ እዞም ምዕራባውያን ንስደተኛ ክምግብዎ በቲ ተፈጥራዊ ባህሪ ናይ ቀይሕ መስቀል ዋላ እኳ ግቡእ እንተኾነ ኣተሓሕዛ ናቶምን ሰረት ዕላማታት ናቶም ግን ናቶም ቅዲ ኣለዎ። ስደተኛ ኣይመርጽ ኣይምረጽ ወትሩ ደኒኑ ዘስተማስል ክብል ከሎ የማነ ባርያ ስቕ ኢሉ ኣይኮነን። ኣብ ስዑዲ ኺድ፣ ኣብ ኣሜሪካ ኺድ፣ ኣብ ጃፓን ኪድ፣ እንግሊዝ ኪድ፣ ስደተኛ እዩ ስደተኛ። ዋላ ይምሰል ይርእዩኻ፣ ዋላ ናሽናሊቲ ናቶም ውሰድ፣ ወረቐት ኢኻ ትወስድ ዘለኻ። ከምቲ ሃገራዊ ወይ ከምቲ እንታይ ይበሃል፣ ካብቲ ስራሕ ትጅምሮ ዋላ ረኣዩ። መዓርግ ትምህርትኻ ሓደ ዓይነት እንድሕር ኮይኑ፣ ብዶክተሬት ተመረቕ፣ ስደተኛን ኦሪጂን ወዲ ዓዲ ኣብ ሓደ ዓዲ ናይ ሰማይ ምድሪ ፍልልይ ኣለዎ። ደሞዝ ክትጅምር ከለኻ ዋላ ልዕሊኡ ርእሲ ኣለኻ። ቅድም ስራሕ ንወዲ ዓዲ ትኸውን። ቅድም ዝለዓለ ሌቨል ደሞዝ ቅድም ንወዲ ዓዲ ትኸውን። ምኽንያቱ ስደተኛ ካልኣይ ሳልሳይ ደረጃ እዩ። እቲ ሓያል ስደተኛ ግን ቋንቋ እንተመሊኹ፣ ብትምህርቲ ብቑዕ እንተኾይኑ እውን ከይፈተወ ደርገፍገፍ እንዳበለ ነቲ መገዲ ዓወት ይበፅሖ እዩ። ዋላ 100 ካብ 100 ኣይተዓወት፣ መገዲ ዓወት እንድሕር ሒዙ ሰብ ኣብ ሃይወይ እንድሕር ኣቲኻስ ኣይፅግመካን። መገዲ ዓወት እንድሕር ሒዙ ሰብ ከዓ ኩሉ ግዜ ንዓወት ከዓ ኣይፅግመን። እዚ ባህርያት ንዓና ኣሲርና ዘሎ ብእግርና ብኢድና ግን እቲ መሰረታዊ ፍታሕ ከሊእና ዘሎ፣ እቲ መሰረታዊ ፍታሕ ኣደዳ ጭንቀት፣ ኣብ ዘይንፈልጦ ምልፍላፍ፣ ኣብ ዘይንፈልጦ ውራይ ከይድካ ምዃስ ምዃስ፣ ኣብ ዘይንፈልጦ ፃሕሊ ከይድካ ምዃስ ኮይኑና ዘሎ። እቲ መሰረታዊ ኢንተግሬት ከይትኸውን ምስቲ ዘለኻዮ ቋንቋ ዘይምፍላጥ። ክንስዕሮ ዝግብኣና ይውዓል ይሕደር ዝበሃለሉ እውን ኣይኮነን። እንተ ሓመቕካ ናይቲ ትነብረሉ ቋንቋ 40 ካብ 100፣ 50 ካብ 100 ክእለት ምልከት ቋንቋ ክህልወካ ይግባእ። ናይ ነፍሲ ወከፍ እዩ እዚ። ከምቲ ወዲ ዓዲ 100 ኩን ኣይንብል፣ ምናልባት እቶም ኣንደር ኤጅ ምልከት ዘለዎም ከማን ብዘይካ ብመልሓስ ደብዳበ መፂኦም ብጉ ደይክእሉ እውን ብዙሓት ዘጋጥሙን ኣለዋ። ሌፍ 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 ይብሉ። ምናልባት እዛረቡ ትሰምዖም፣ እስኪ እዛ ደብዳበ እዚኣ እሞ መፅያትና ኣነስ ምርዳእ ኣብያትኒ ባር ኣየለይ ተልካዮ የለን ኣይቀርባን። እንታይ ገብራ? ዕፅፍ ኣቢሉ ድርብያ። እንታይ እቲ ፀገም እንተሎ? ምንባብ። ምንባብ ንወዲ ሰብ ሓንጎሉ የዕብዮ፣ የስፍሖ። ሓደ እኽሊ እንተመሊእኻዮ ትኽሻ ጭብጥ ኢሉ ዝፀንሐ መልእ፣ ቀለም ዝመልአ ሓንጎል ከዓ ልክዕ ከምኡ እዩ ዝንፋሕ። ንዝመፀካ ከተንብቦ፣ ንዝመፀካ ከዓ ክትምክቶ ዘፀግመካ ነገር ኣይኮነን። ኣብ ኤርትራውያን ቀንዲ ፀገም ኮይኑና ዘሎ ዓቕምኻ ዘይምሕሳብ፣ መሰደዲኻ ዕላማታት ዘይምፍላጥ እዩ። መሰደዲኻ ዕላማኻ እንተፈሊጥካ ደረጃ ብቕዓት ናትካ ንኽትፈልጥ ይሕግዘካ። ልዕሊ ዓቕምኻ ክትሓስብ ወይ ልዕሊ ዓቕምኻ ክትከውን ዕንቁሮብ ክንዲ ሓርማዝ ማይ እንተሰትየት ኣይትንፋሕን። ነተን ውስን ዘለዋኻ ዓቕምታትካ ብግቡእ እንተተጠቒምካለን ደቂቕ ካብ ደቂቕ ግን ንስኻ ናይ ገዛእ ርእስኻ ዓወት ተመዝግብ ኣለኻ ኣብ ህይወትካ። ብመንፅር ናትካ ዓወት ትዕወት ስድራ ቤት ኣላ። ብመንፅር ናትካ ዓወት ትዕወት ሃገር ኣላ። ብመንፅር ናትካ ብልፅግናን ዕቤትን ከዓ ትዓቢ ስድራ ቤትን ትብልፅግን ስድራ ቤትን ሃገርን እውን ኣላ። ኣብዚ ስደት መፂና ዘሎ ተሰዲድና ግን በዛ ቋንቋ ኣዴና፣ ቋንቋ ኣዴኻ ግደፍ ኣይኮንኩን ዝብል ኣነ። ምልከት ናይቲ ዝነብረሉ ዓዲ ግን ቋንቋ ክህልወካ። ብዓቕምኻ ቁሩብ ክትፅሕፍን ክተንብብን ክትክእል ኣለካ። ብፍላይ ኣብ ንኡስ ዕድመ ዘለና። እተን ኣዴታት ኣሞታት ኣቦታት ኣይኮንኩን ዝብል ዘለኹ። እቲ ቀንዲ ከፊኡ ዘሎ እቲ ኣፍራይ ዜጋ ትብሎ መፂኡ ተሰዲዱ ንሞያ ዝኸውን ቋንቋ ኣክንዲ ዝመሃር ኣይመሃርን። ኣብ ምንታይ ውዕል? ወዲ እዚኣ ጓል እዚኣ ወዲ እዚኣ ኣብዘን ፅሉላት ንሪአን ዘለና ማስ ሜድያ ናይ ሓንጎል ስርቂ ቫይረስ ኮይነን ዘለዋ ኣብ ዋትሳፕ፣ ኣብ ቫይበር፣ ኣብዘን መሰንጀር፣ ፌስቡክ ከዓ ንውዕል ተፀሚድና። እዚ ግን ብመሰረታዊ ክንስዕሮም ዝግባኣና ባህርያት ነዚኦም ክነወግዶም ግድን እዩ። ሓላፍነትና ግቡእና እዩ። ክንነብር እንተኾይንና ኣብ ስደት መልሓስ ምግዓር ትኽእል ኢካ፣ ዋጋ የብሉን። መልሓስ ኮ ዝደለኻ ኣለኹ ክትዛረበሉ ትኽእል ኢኻ። መልሓስ ዝደለኻ ኣለኹ ክትዛረብ ትኽእል ኢኻ። ሓንጎል ግን ዝደለኻዮ ኣይእቱን እዩ። እቲ ዝመረፅካሉ መግቢ ግን ይቕበል እዩ ሓንጎል። ፅቡቕ ቃላት እንድሕር መሪፅካሉ ፅቡቕ ቃላት ኣብ ሓንጎልካ ሒዝካ ክትከይድ ትኽእል ኢኻ። እዞም ኩሎም ኣብዚ ዘለና ብስደት መፂና ዘለና ብባሕሪ እቶም ቀንዲ ቀንዲ ቀዳሞት ፀላእቲ ናይ መን ኢና እንድሕር ኢልና ቀዳሞት ፀላእቲ ናይ ነብስና ኢና። ቀዳሞት ፀላእቲ ናይ ነብስና ኢና። ንነብስና ባዕልና ኢና ንዋጋእ። ደምፃና ዕላማታት ገዲፍና ኣብ ካልእ ዕላማታት ንጎይ። ኣብ ዓቕምና ገዲፍና ኣብ ልዕሊ ዓቕምና። እቲ ንዛረቦ ጠቕላላ ምሳና ዘይመሳሰል፣ እቲ ንገብሮ ጠቕላላ ምሳና ዘይመሳሰል። ቀዳሞት ፀላእትና ናይ ነብስና ግን ንሕና ኢና ባዕልና። ዝኾነ ፀላኢ የብልና። ፅልኣት ናይ ነብስና ከዓ ምስ ሰባት ዘባእሰና። ፅልኣት ናይ ነብስና ከዓ ምስ ሰባት ዘቀያይመና። ወዲ ሰብ ሓንጎሉ እናፈኾሰ ክኸይድ ከሎ ጻርጻር እዩ ዝጅምር። ወዲ ሰብ ሓንጎሉ እንድሕር ስቕ ኢሉ እንዳደኸመ ክኸይድ ከሎ ምብኣስ ምቁያቕን እዩ ደብዝሕ። ቁም ነገር ገዲፉ ኣብ ዘይ ቁም ነገር ምህውታት ተብዝሕ። ዝዛረቦ ኣይፈልጥ፣ ኣርባዕተ ነጥቢ ይብሉ። ኣነ ምናልባት ኣብዚ ሶሻል ሜድያ እንድሕር መራሒ መደብ ኮይነ ልዕሌኹም ዝፈልጥ እንድሕር ዝገብራ ኮይነ ንነብሰይ ልዕሌኹም ሓያል ኮይነ እንድሕር ኮይነ እዚ ናይ ገዛ ርእሲ ሕማም። ሄኖክ ዝፈልጣ ዓቕመይ ድርት እየ። ናይ ገዛ ርእሳይ ጎይታ ክኸውን እንተኾይነ ግን ቅድም ኣነ ከወግዶም ዝግባእኒ ወይ ክስዕሮም ዝግባእኒ ባህርያት ክህልው ኣለዎ። መምፅኤይ ዕላማ መሰረታዊ ቅድም ክፈልጥ ኣለኒ። መምፅኤይ ዕላማ እንተፈሊጠ ዝገብሮ ፈልጥ እየ፣ ዝዛረቦ ፈልጥ እየ። ዓቕመይ ከዓ ንእሽተይ ድርት ምዃና ዓቕመይ እንድሕር ፈሊጠ ዓቕመይ እናገበርኩ ነብር። ልዕሊ ዓቕመይ ተመጢጠ ዝገብሮ ነገር የለን። ኣነ ኣብ ዓዲ ስደት እንተመፅየ እንተሓመቕኩ 30 ካብ ሚእቲ 40 ካብ ሚእቲ ነቶም ኣብኡ ዘሎ ሕብረተሰብ ክመስል ኣለዎ። እንተሓሚቐ እየ ዝብለኩም። ሓንዳ ሓዲርካ ሓንዳ ውዒልካ በል ኢልካዮ ኮይዱ ክዛረብ ዘይክእል 5 ዓመት 6 ዓመት ዝገበረ ኤርትራዊ እንተረኺብካስ መን እዩ ጸላኢ ንነብሱ? ጸላኢ ንሱ ንነብሱ። መን እዩ ቀታሊ? ባዕሉ እዩ ዝቐትላ ዘሎ። ወላ ሓደ ጸላኢ የብልናን። ዝገርመኩም እዚ ኩሉ ጻርጻር ዘምጽእ ዘሎ ጸላእትና ናይ ነብስና ጸላእቲ እዩ ዘለና። እዚ ኩሉ ሰብ ኣብ ፌስቡክ ዝግዕር፣ እዚ ኩሉ ኣነ ደጋፊ፣ ኣነ ተቃዋሚ፣ ኣነ ገለ ዝግዕር ዝረኣኻዮ ዋላ ባዶ ዝኾነ ስነ ሓሳብ ዘቕርብ እንተሪእናዮ እዚ ጽልኣት ናይ ነብሲ። ንነብስኻ እንተጸሊእኻያ ኩሉ ግዜ እንታይ ኢኻ ዝደለየቶ ኣይትገብረላን ኢኻ። ኣብ ሓደ ቤት ጽሕፈት ከይድካ ቋንቋ እንድሕር መምጽእ ኢልካ ሓተርተር ኢኻ ትብል። ምኽንያቱ በዲልካያ ኣለኻ፣ ነብስኻ ጸሊእካያ ኢኻ፣ ንስኻ ጸላኢ ኢኻ። በቲ ቋንቋ ከማን ኣልሚኖ ከተዕግባ ግባኣካ። ከምታ ሓንቲ ተኽሊ ማይ ክትህባ ከለኻ ሓንጎል ነገዛ ርእስኻ ክትምግቦ ምግቢ ኣለዎ። ንዓኡ ከናብሮ ዝኽእል መግቢ ከተናብሮ ኣለካ፣ ክትምግቦ ኣለካ። ንዕኡ ከናብሮ ጌራ ጥራሕ ኣይኮነን። እቲ ዘለኻዮ ቋንቋ፣ እቲ ዘለኻዮ ባህሊ፣ እቲ ዘለኻዮ ሕብረተሰብ ኣናባብርኡ ፍቶ ኣይትፍቶ ንዑ ኢኻ ክትመስል ዘለካ። ክትግህጾን ክትቁሕሞን ጥራይ ዘለካ። ምኽንያቱ ኣዴኻ ኦሮማይ ገዲፍካያ ንድሕሬኻ ጥው ምስ በልካ እታ ተካይት መዓልቲ ንምዕራብ ምስ ተጠወኻ ድሕሪኡ ናይ ኣዴኻ ቋንቋ፣ ድሕሪኡ ናይ ኣዴኻ ባህሊ፣ ድሕሪኡ ናይ ገለመለ እሱ ድሒሩ ዝመጽእ ካልኣይ ግዜኻ ክትምለሶ ዘለካ። ኣነ ኣብ ሓደ ሕብረተሰብ እንድሕር ኣትየ ነቲ ዝኣተኽዎ ሕብረተሰብ ክመስል ኣለኒ። ምኽንያቱ ኣነ እየ መፅአ። ሓደ ንሕና ዘይንፈልጦ ኣብ ዓዶም መፂና ምንፅርፃር ኣሎ። ዲሞክራሲ፣ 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 ዲሞክራሲ እንታይ ማለት እዩ? ቅድም በቲ ናይቲ ዓዲ ሕጊ ተመሪሕኻ ምኻድ እሱ እዩ ዲሞክራሲ። በቲ ናይቲ ዓዲ ባህሊ ተመሪሕኻ ምኻድ እሱ እዩ ዲሞክራሲ። ካልእ ዲሞክራሲ ዘሎ ይመስለካ? ዲሞክራሲ ኢሎምኻ መኪና እንዳቃፀልካ ኣብ ቅድሜኻ ዘሎ ፅርግያ ጎማ እንዳደርበኻ ዝበሃል ዲሞክራሲ የለን ኣብ ዓለም። ንዓኹም ምናልባት ደሽከዓኩም ኣብ ዓዲ ምዕራብ እኮ ዲሞክራሲ ከም ድሌትካ ትፃረፍ፣ ከም ድሌትካ ትሰርሕ፣ ከም ድሌትካ እሱ ይኮነ። ናይ ነፍሲ ወከፍ ፀላኢ እዩ ኮይኑ ዘሎ ኣብዚ ዘለናዮ፣ ብፍላይ ኣብዚ መራኸቢ ብዙሃን ወዲ ሰብ ፀላኢ ናይ ነብሱ ኮይኑ፣ ብፍላይ ኤርትራውያን እዩ ዘለኻ። ፅልኣት ናይ ነብስኻ እንታይ ይገብር? ፃርፃር የብል። ኣብ ዘይትፈልጦ ጉዳይ ትኣቱ፣ ኣብ ዘይትፈልጦ ስራሕ ትኣቱ። ምስቶም ብህይወቶም ከለዉ ዝሞቱ ስንኩላን ኣእምሮ ትምደብ። ስንኩላን ኣእምሮ ንብሎም እንታይ እዮም? ውራዮም ገዲፎም ኣብ ደይ ውራዮም ትኸዱ፣ ስርሖም ገዲፎም ኣብ ደይ ስርሖም ትኸዱ። ክሰርሕ ዝረኣይዎ ሰብ ኣብ ክንዲ ክንሰርሕ ኢሎም ዝጎዩ ነቲ ዝሰርሖ ንዕኡ ክዕንቅፉ ከይደቀሱ ዝሓድሩ እዚኦም እቶም ስንኩላን ኣእምሮ። ሰብ ሓሊፍሉ እንቋዕ ሓለፈሉ ገዲፍካ እዚ ሓሊፍሉ ንዕኡ ክጎድኦ ኢልካ ከይደቀስካ ሕማቕ ነገር ትሓስብ ትውዕል። እዚኦም ንስንኩላን ኣእምሮ ዝበሃል እዩ። እዞም ስንኩላን ኣእምሮ ብተስፋ ጥራይ እዮም ዝነብሩ። ኣብዚ ኮይኖም 1000 ከወፍር እየ፣ 1000 ከእቱ እየ፣ ክንድዚ ከፍሪ እየ፣ ክንድዚ ክሓርስ እየ፣ ክንድዚ ክሽቅጥ እየ፣ ክንድዚ ክኣልም እየ፣ ብድቁሶም ጥራይ እዩ። እዚኦም ናይ በይኖም ዓለም እዮም። እዚኦም ከዓ ጥራሕ ደይኮንና ግን ንሕና ኩላህና ከም ኤሪትራውያን ከም ስደተኛ ቀዳሞት ፀላእትና ንነብስና ኮይና ዘለና ብናተይ መፅናዕቲ ዝረኣኽዎ ንሕና ኢና ባዕልና። ስለምንታይ እንተ ደኣ ኢልና ንሕና ኣብቲ ንነብረሉ ዓዲ ቋንቋ ዝኽእል ሰብ ኣለና ዶ የብልና? ብዘይካ እቶም ኣብዚኣ ተወሊዶም ዝዓበዩ ብግቡእ ዝዛረቡ፣ ብግቡእ ዝፅሕፉ፣ ብግቡእ ስርሖም ኣማሊኦም፣ ብግቡእ ናብርኦም ዝመርሑ ሰባት፣ እዞም ኩሎም ብባሕሪ ዝመፃና፣ እቲ ዝመፃናዮ ባሕሪ ፀሊም እዩ፣ እቲ ዝመፃናዮ ሰሃራ ደዘርት እዩ። ኣብኡ ደኣ ክንደይ ሓፍኮፍ ነይርዎ፣ ክንደይ ከርተት ነይርዎ። ምስ መፃና ኸ እንታይ ኢና ጌርና? ሕቶ እዩ ንህይወትና። ምስ መፃና ብግቡእ ተማሂርና ዶ? ናይ ትምህርቲ ዕድል ረኺብና ዶ? እሱ ንግደፎ። ናይ ቋንቋ ኣብ መዓልቲ 24 ሰዓት ኣሎ። ኣብ 24 ሰዓት ሓንቲ መፅሓፍ ግንፅል ኣቢልካ ሓንቲ ምዕራፍ እንድሕር ኣንቢብካ እንታይ ትገብር ኣለኻ? በታ ዘለኻዮ ዓዲ ቋንቋ ካብታ ትምህርቲ ዝኸድካ እስቲ ሓንቲ ምዕራፍ ንዓኻ ካብአን 10 ፊደል እንድሕር ሒዝካ መዓልታዊ እኹል እዩ ንዓኻ። ኣብ 24 ሰዓት 10 ቃል እንተሒዝካ፣ 24 ብ10 ዓመት እንተርቢሕኩሞስ ነቲ ዓዲ ፍርቂ ቋንቋ ሒዝካዮ ኣለኻ። ነቲ ዓዲ ፍርቂ ቋንቋ ሒዝካዮ ኣለኻ። ፍርቂ ኣካል ተሳታፊ ኮንካ። ቋንቋ እንድሕር ሒዝካ ኸዓ መፍትሒ ናይ ሽግር ወይ ከዓ መፍትሒ ህይወትካ ኮይንካ ኣለኻ፣ ረኺብካ ኣለኻ። ኣብዚ ዘለኻዮ ትምድር፣ ኣብዚ ዘለኻዮ ትዛረብ፣ ተማጒትካ ትዕወት፣ ተማጒትካ ድሌትካ ትዛረብ። እዚ ሕጂ ናይ ገዛ ርእሱ እንታይ መፍትሒ ህይወትካ ረኺብካ ኣለኻ። እቲ ክንፈትሖ ዘይከኣልና ወይ ክንስዕሮ ዘይከኣልና ኸዓ በዚአን ዝብለኩም ዘለኹ ዶክተር ቫይበርን ኢሞን መሰንጀርን ዝበሃላ ወዲ ሰብ 24 ሰዓት በቲ እዝኑ ሓምም ዘይተፈልጠ ሕማመ ጥሪ፣ በቲ ኸዓ ካብቲ ቋንቋ ናይ ዝደለኻዮ ዓዲ ተወጊድካ ጸላኢ ናይ ህይወትካ ኮንካ ምንባር ማለት እዩ። ነዚኦም ክነወግዶም ዝግብኣና ኣብ ስደት ወዓል ሕደር ዶ ይብሉ። ኣነ ሰብ እየ ተልካ ምስኡ ዘሎ ሰብ ምሰል። ኣነ መፅየ ጀርመን ኣለኹ፣ ጀርመናዊ ክትመስል ፍቶ ግቡእኻ እዩ። ብባህሎም፣ ብሕጎም፣ ብስርዓታት ናቶም ኢኻ ክትመሓደር። ምኽንያቱ ንስኻ ኢኻ ኣብቲ እግሮም መፂኻ ዘለኻ። ንእግሮም ኢኻ መሲልካ ክትከይድ እምበር ንርእሲኦም መሲልካ ኣይትኸይድን። ንስኻ ኢኻ መፂኻ ዘለኻ ኣብቲ ሃገር። ኣብ ኩሉ ተሰዲድና ዘለና እንተሪኢኻዮ ግን ብዘይካ ብቋንቋ ድዩ በዘን ቫይረስ ንደቂ ሰባት ክቐትላ ንደቂ ሰባት ከዳኽማ ኢሎም ዝመሃዝወን ናይ ናፃ መራኸቢታት እዚአን ተን ቀዳሞት ፀላእቲ ኣብ ልዕሊ ኤርትራውያን ኮይነን ዘለዋ። 10 ዓመት ተቐሚጡ ሲ ከመይ ሓዲርካ ከመይ ውዒልካ ወይ ንዓ ሓደ ግበረለይ ኢልካ ክዛረብ ዘይክእል ሰብ ኣሎ። ኩላህና ማለት እዩ። ነብሰይ ነብሲ ማትና ሲ እንተሪኢኻ የለን። ስለምንታይ ኢና ግን? እስኪ ንሕተቶ ንነብስና። መምፂና እንድሕር ስራሕ ተለና እኮ ፅቡቕ እዩ። በቲ ስራሕ እኮ ክንነብር ንኽእል ኢና። ስራሕ የለን። ኣብ ኤውሮጳ 80 ካብ ሚእቲ፣ 90 ካብ ሚእቲ ስራሕ ዘለዎ ሰብ የለን። ስራሕ የለን። ኣብ ምንታይ እያ ትሕልፎ ግዜኻ? እቲ ቫይረስ ናይ ሓንጎልካ እዘን መራኸቢታት ዝብለኩም ቀዳሞት እዩ። ክትመሃር ክተንብብ እንድሕር ደሊኻ ቋንቋ ክትፈልጥ ዋላ እቲ መሰንጀር ንዓኻ ጠቓሚ ኣይኮነን። ዋላ እቲ መሰንጀር ንዓኻ ጠቓሚ ኣይኮነን። ምስቲ ጎረቤትካ ጻዕዳ እንተኾይኑ ጸሊም፣ ኤርትራዊ እንተኾይኑ በተን ዘለኻ ቋንቋ ምስኡ ክትረዳዳእ ኣለካ። ነዛ ቋንቋ ክትዕብያ እንተኽኢልካ ኸዓ መፍትሕ ናይ ህይወትካ ክልተ ረኺብካ ኣለኻ ማለት እዩ። እቲ ሓንቲ ናይ ገዛኻ እያ፣ እቲ ሓንቲ ናይታ ትነብረላ ሃገር እያ። እዘን ክልተ መፍትሕ እንድሕር ሒዝና ሕጂ ህይወት ዘሪእኻ ኣለኻ። ወይ ሓደ ክንስዕሮም ዝግባኣና ባህርያት ስዒርና ኣለና ማለት እዩ። ሓደ ካብቲ ክንስዕሮም ዝግባኣና። ነዚአን ከይሰዓርና ኣነ ህይወት ከመዓራሪ እየ፣ ህይወት ከመሓይሽ እየ ዝብል ሰብ ግን የለን። እቲ መደቀሲ የብሉን፣ እንድሕር መፍትሒ ዘይብሉ ኮይኑ ኣብ ገዛ መእተዊ የብሉን። እቲ ኸዓ ቋንቋ እንድሕር ኣይክእልኒ ናብቲ ዓዲ መንበሪ ቋንቋ እውን የብሉን። እንተፀረፍዎ ተፀሪፉ ኸይድ፣ እንተሃረምዎ ተሃሪሙ ኸይድ፣ ወላ ሓንቲ የለን። እንታይ ይመፅእ? ድሕሪኡ እዩ ዝመፅእ ሽዑ። ቆልዓ እንተጠምዩ በኪ፣ ሓንጎል ከዓ ከመሓላልፎ ዝግባእ መመሓላለፊ ኤሌክትሪክ እንተስኢኑ እንታይ ይገብር? ይሓርቕ፣ ይጭነቕ። ተጨኒቑ ከዓ ምስ ኣሕዋቱ ይበኣስ፣ ተጨኒቑ ምስ ስድርኡ ይበኣስ፣ ተጨኒቑ ደየለ ዘረባ ይዛረብ። ስለዚ እዞም ኩሎም ኣብዚ ንሕና ኤርትራውያን ከም ምቅዋም ከም ምድጋፍ ኮይኑ መሲሉ ዝረኣየ ሰብ መብዛሕትኡ እንተሪኢኻ ሕጂ ስነ ኣእምራዊ ጭንቀት ዝዛረቦ ሰብ። ኣብ ኣሜሪካ ዘሎ ሰብ ጸሊኦ እየ ትብሎ እንታይ ገይርኒ? ኣነ ይጸልኦን እዩ፣ ኣይቅየሞን እየ እውን። እንታይ ገይርኒ? ናበይ እየ ዝፈልጦ? ኣፍንጫይ ድዩ ጠንቂፍኒ? ዓይነይ ድዩ እንቂርኒ? እንዳ ኣቦይ ድዩ እንዳ ኣደይ ጠንቂፍለይ? እንታይ ኢሉ ንጸልኦ? ኣነ ኣብ ኣሜሪካ ዘሎ ኣብ ዓዲ እንግሊዝ ዘሎ ሰብ እንድሕር ጸልኦ ኮንካ ሓደ ምልክት ናይ ጽላለ እዩ። እንተኽኢለ ፍቕሪ ካብኡ ክኸስብ ኣለኒ፣ ከስባን እንድሕር ኮይኑ። ምኽንያቱ ሓደ ሸቃጣይ ኢንቨስት ክገብር ከሎ ኣታዊ ገንዘብ ክረክብ ኢሉ እዩ። ክሳራ ከጋጥሞ ከሎ ኸውን እዩ፣ ግን ኣታዊ እዩ ዝደሊ። ኣታዊ ክረክብ እንድሕር ኮይኑ ከዓ ጽቡቕ ስራሕ ክረክብ ኣለዎ። ሕጂ ከዓ ንሕና ንፍቕሪ ናትረይ ካብ ውሽጠይ ኢንቨስት እንድሕር ገይረዮ ናብ ብፀይቲ መብራት ይኹን ብፀይቲ ፍረወይኒ ኣሮን ይኹን ኢንቨስት እንተገይረ መኽስብ እንታይ እያ ትደሊ? ፍቕሪ፣ ጽልኢ ይደልን እያ። ክሳራ ዝደሊ ሰብ ኣሎ ድዩ? ሸቃጣይ ኣይደልን እዩ። ዝኾነ ሰብ ከዓ ሓደ ኢንቨስት ክገብር ከሎ ንፍቕሪ፣ ፍቕሪ ክረክብ ስለ ዝደሊ። ኩላህና ፍቕሪ ኢንቨስት ተገይርና ከዓ ኣታዊና ፍቕሪ ክኸውን። ጽልኢ ኢንቨስት ተገይርካ ከዓ ጽልእን ቅርሕንትን ሕጂ ምልክት ምስ ህይወትካ ምባኣስ መጽእ ማለት እዩ። እዚ ሕጂ እንታይ እዩ? ኣነ ኣበየ ዘለኹ፣ እንታይ እየ ዝገብር ዘለኹ ደይ ምፍላጥ እዩ። ስለዚ ኣብ ኩሉ ዓለም ዘለና ኤርትራውያን ደባእሳ እንታይ እዩ እንተትብሎ ነፍሲ ወከፍ ሰብ ሕተቶ። ንኣብነት ከምዚ ናይ የመን፣ የመን ስለምንታይ ተሓራረዱ እንተዝብሎም እቶም ዓበይቲ ዓዲ ወላ ሓንቲ ምኽንያት የብሎም። ሽዓ ንሱና ሓርዶ፣ ሱና ከዓ ንሽዓ ሓርዶ። እንታይ እዩ እቲ መባእስ? ደቂ ሓንቲ ደቂ ሓንቲ ኣቦ እዩ። እዚ እንታይ እዩ እንድሕር ኢልና ኮፍ ኢሎም ርግእ ኢሎም በላሕቲ መራሕቲ ስለ ዘይብላ እታ ዓዲ። በላሕቲ መራሕቲ ዓዲ ዘይብላ ስለ ዝኾነት እሶም ሕጂ እታ ሃገር ትጠፍእ፣ እቲ ህዝቢ ኸኣ ጠፍእ። ንሕና ኤርትራውያን ከ እንታይ ደባእሰና ዘሎ እስከ ሽግርና ንፍታሕ። ቅድም ቀዳድም እስኪ ነቲ ዘለናዮ ዓዲ መፍታሕ ኣለና ዶ? ኣብ ኣሜሪካ ዘለኻ መፍትሒ ናይ ኣሜሪካ ኣለካ? ከምዛ ናይ ኣቦይ ስብሓት ዞርፎር ጥራሕ ምባል ኣይኮነን። ዞርፎር፣ ዞርፎር ጥራሕ ኣይኮነን፣ እቲ ናብ ደገ ዘለኻዮ። ብግቡእ ተማሂርና ደይኮነ ዋላ ደርጎስጎስ እንዳበልና እንታይ ክንገብር ኣለና? ኢንተግሬት እንድሕር ጌርና ጭንቀት ዝድሕን ፍቕሪ እንታይ ምዃኑ ትፈልጦ ኢኻ። ኣእምሮ እንድሕር ዘይተጨነቐ ኸኣ ጸጽቡቕ እዩ ዘመንጩ። ኣእምሮ እንተተጨነቑ ኸኣ ሰብ እናሞተ ክኸይድ ከሎ ሓንጎሉ ባእሲ ጥራሕ እዩ ዝፈቱ፣ ጽልኢ ጥራሕ እዩ ዝፈቱ፣ ቂምታ ጥራሕ እዩ ዝፈቱ። እዚ ምልክታት ናይ ጭንቀት ስነ ኣእምራዊ። ቀንዲ ጭንቀት ስነ ኣእምራዊ ዘጋጥመና ዘሎ ንሕብረተሰብና ኸኣ ናይቲ ዘለኻዮ ዓዲ መፍትሕ ዘይምሓዝ እዩ። መፍትሕ ዘይብልካ ናይ ህይወትካ ህይወትካ ክትነብር ኢልካ ምሕሳብ ኮንቱ ነገር ጥራይ። ስለዚ መፍትሕ ህይወትና ክልተኤን እዚኤን ኩላህና ኣብ ነፍሲ ወከፍ ኣብ ሓንጎልና ናብ ጁባና ነቐምጠን። እታ ሓንቲ ብሓንጎልና፣ እታ ሓንቲ ብጁባና። እታ ናይ ቤትና ኣብ ጁባና ነቐምጣ። እታ ናይ መንበሪ ህይወትና ቋንቋ ኸኣ ኣብ ሓንጎልና ንሓዛ። ካብ ሎሚ ዋላ እቶም ፕሮግራም ዘይሓዝና ናይ ቋንቋ ጸገም ዘለና፣ ካብ ሎሚ እንተወሓደ እንተወሓደ ሓንቲ ምዕራፍ ናይታ ዘለኻ ቋንቋ ግንጽል ግንጽል ኣቢልካ ካብአን ክልተ ሰለስተ እንድሕር ኣብ መዓልቲ ሒዝካ እኹል እዩ። ደምረን እተን ዘሕለፍካየን ግዜን ብሕጂ ዝመጽእ ዘሎ ግዜኻ ከኣ ነውሕ። ሽዑ ናይ መጨረሻ 30 ካብ ሚእቲ፣ 40 ካብ ሚእቲ ተጠቃሚ ናይቲ ዓዲ እንድሕር ኮንካ፣ ጭንቀት እውን ብኡ መንጽር እናጎደለ እዩ ዝኸይድ። ምኽንያቱ ጎረቤትካ ከመይ ትውዕል፣ ከመይ ትሓድር፣ እንታይ ትመስሉ ነይርኩም፣ ዓዲ ከመይ ነይሩ፣ ቅድሚ 50 ዓመት፣ 60 ዓመት ከመይ ነይሩ፣ ነቶም ዓበይቲ እንድሕር ሓቲትካዮ እንታይ ይመስል። ሓደ ንስኻ ኣብቲ መገዲ ዓወት ክእትወካ ዝኽእል ምስቲ ከባቢኻ ክትመስል ኣለካ። ዝኾነ እቶም ዕዉታት ዘይዕዉታት ንብሎም ሰባት፣ እቶም ዕዉታት ሰባት እንታይ እዮም እንተኢልና፣ ነቲ ዝገጠሞም ሽግር ከም ሓደ ቀሊል ነገር ገይሮም ወሲዶም ክዕወቱ ምዃኖም ብርእሰ ተኣማማንነት ስለ ዝብገሱ እምበር ሰብ ሰብ እዩ። እቲ ተስፋ ቆርጽ፣ እቲ ግን ተስፋ ኣይቆርጽን። ስለዚ ዕዉት ዶ ክትከውንስ ዘይዕዉት? ልሙስ ኣእምሮ ዶ ክትከውን ኣለካሲ ዋላ በሊሕ ኣእምሮ? በሊሕ ኣእምሮ። ስለዚ በሊሕ ኣእምሮ ክትከውን ድሕር ካብ ሕጂ ልክዕ እዛ መፍትሕ ናይ ሓንጎልና ኸኣ ኤርትራውያን እታ ቀዳመይቲ ክንስዕሮም ዝግብኣና ሓንቲ ካብተን ባህርያትና እያ። ነዚኣ ኸኣ ክንስዕራ ናይ ነፍሲ ወከፍ ኤርትራዊ ግዴታ እዩ። ካብ ኩሉ ጭንቀት ከኣ ሓራ ክገብረና እዩ። ምኽንያቱ ምስ ከባቢኻ እንድሕር ጌርካ ገለመለ የለን። ስለዚ ምስቲ ከባቢኻ ዘሎ ሰብ ክትመስል እንድሕር ኮንካ መፍትሕ ናይ ሓንጎል ወይ ትነብረላ ናይ ህይወትካ እታ ቋንቋ ትበሃል እያ። እሞ ኣብ ደለናዮ ዓዲ ቋንቋ ናይቲ ዓዲ ቅድም ኣልሚኑ ክንዛረብን ክንምድርን ይግብኣና እዩ። እዚ ኸኣ ግዴታና እዩ። እስከ ዓድና ንኸይድ። በዓል ኣዲኦም ፈልጡ፣ በዓል ኣዲኦም ፈልጡ። ኣብ ስራሕ ኣለኻ ተኾንካ ሕራይ ንኽትመሃር ግዜ ይረኸብካ፣ ንኽተንብብ ግዜ ይረኸብካ። እንድሕር ስራሕ ዘየሎ ኮይኑ ግን ዋላ ንኽትመሃር ዕድል ተዘይረኸብካ ልዕሊ ዕድመ ኮንካ ክተንብብ መጽሓፍቲ ግን ይግብኣካ። ስለዚ እታ መፍትሕ ናይ ህይወት ትበሃል ሓንቲ እዚኣ። እዚአን ከኣ ኩሉ ግዜ ክንስዕሮም ዝግብኣና እሞ ነዘን ቫይበር ኢሞ ዝበሃላ ናይ ቫይረስ ደቂ ሰባት ካብ ቴሌፎንካ ክትጉሕፈን ኣለካ። እንታይ ክተውርድ ኣለካ? ዲክሽነሪ ኣብታ ዓዲ። እታ ዲክሽነሪ ናትካ እንድሕር ኣውሪድካያ ብዝደለኻዮ ቋንቋ 24 ቋንቋ ውሎካ። ዝደለኻዮ ቋንቋ። ምስታ ቋንቋ ናትካ እንተዘይኮነት ተመሳሳሊት ምስታ እንግሊሽ፣ ተመሳሳሊት ዓረብ እንድሕር ትኾንካ ምስታ ዓረብ እውን ኣብኣ ኣላትካ። ስለዚ ነተን ኢሞ ኣሊና ነተን ዲክሽነሪ ነውርደን። ስለዚ ባዕልኻ ተምሃር ተባሂሉ ኸዓ ባዕልና ንምሃር ማለት እዩ። ስለዚ ተጠቀምቲ ንኸውን ኣለና እሞ ሓንቲ ባህርያት እዚአን ክንውግደን ዝግብኣና ወይ ክንእርሞ ዝግብኣና ኣገባብ ኣብዚ ከምዚ ዓይነት ኣካይዳ እንተኸድና ተመራፂ ኸውን ካብዞም ሕማም ተጓሒፎም ዝኸዱ። ካልእ ኩሉ ግዜ፣ ዕላማ መጀመርያ ዕላማ መምፅኢኻ ዘይምፍላጥ። እንታይ የምፅእካ ካብ ኤሪትራ? እንታይ የምፅእካ ንሳህራ? እንታይ ኣቐጥቂጠካ ኣብ ሳህራ? እንታይ የምፅእካ ንሊብያ? እንታይ ኣቐጥቂጠካ ኣብ ሊብያ? እንታይ እዚ ኩሉ ኣብ ጨውን ኣብ ባሕርን ንጥልቀት ወፂኻ? እዚ ቅድም እዚ እንታይ? ንነብስኻ እዚ ክትሓታ ኣለካ። ኣጨንቃ ንነብስኻ። መምፅኢኻ እዚ መፍትሒ ክትረኽበሉ እንድሕር ኮንካ ቁልቁል ኣፍካ ደቅስ ኣብታ ዓራትካ። ፍርቂ ሰዓት ንህይወቱ ዝሓስበላ ሰብ ሃብታም ኣብ መዓልቲ። እቲ ሃብታም ሰብ እዩ። እዚ ብገንዘብ ዘይኮነ ብጥዕናዊ መዳይ ፍርቂ ሰዓት ንህይወቱ እንታይ ገይረ? እንታይ ገይረ? እዚአን ኩሉ ግዜ ንሕና ክንፈልጦ ዘለና መጀመርያ መምፅኢ ዕላማታትካ እንተፈሊጥካ ናበይ ከም ትኸይድ ትፈልጥ ኢኻ። ኣነ መምፅኤይ ንመንግስቲ ክድግፍ፣ ኣነ ንመምፅኤይ ንመንግስቲ ክዕኑ ዝበሃል ዘረባ የለን። እዚ ሓሶት እዩ። እዚ ሓሶት እዩ። መምፅኢ ዕላማታትና ማሕበራዊ ህይወትና ንምቕያር፣ ማሕበራዊ ህይወትና ንምልዋጥ እዩ። ማሕበራዊ ህይወትና ኸ ካብታ ኣነ ዘለኹዋ ዝብለኩም ዘን ክልተ መፍትሒ ከይሓዝካ ማሕበራዊ ህይወት ዝልወጥ የለን። ኣጋጣሚ ስራሕ ዕድል ተረኺብካ ሕራይ ብኦን ክትልወጥ ትኽእል። ማሕበራዊ ህይወትካ ግን መንበሪ ገዛኻ ክህልወካ ኣሎ፣ መፍትሒ ናይ ገዛ ክትሕዝ ኣለካ፣ መንበሪ ቋንቋኻ ናይታ ዘለኻይ ዓዲ ክህልወካ ኣሎ፣ መፍትሒ ናይ ሓንጎል ቋንቋ እውን ክትሕዝ ኣለካ። ነዚአን ከይሓዝካ መን ኣፍቂድልካ እዩ ኣብ እንዳ ምቅዋም ዶ ኣብ እንዳ ምድጋፍ ዶ ኣብ ምግዓር ዶ ኣብ ምእዋይ ዶ ከይድ ኢልካ? እንታይ ይምልከተካ? ቅድም ምምፅእ ዕላማታትካ ግበር፣ ተምሃር። ናይ ትምህርቲ ዕድል ተዘይረኸብካ ቋንቋ ሓዝ፣ ሞያ ሓዝ። ካብኡ ሓሊፉ ተሪፉ ተጠቃሚ ናይዘን ንብለን ዘለና ቫይረስ ናይ ቫይበር ናይ ኢሞ እንድሕር ኮንካ እቲ ዕላማታት መምፂኻ ኣይፈለጥካዮ። እቶም ኣብ ባሕሪ ዝሞቱስ ሞይቶም እንታይ ዶ ኮይኖም? ሞት እውን እኮ ጸጋ እግዚኣብሔር እኮ ምምክን ንሱ ንጽቡቖም ኢልዎ ይኸውን ፈጣሪ። እቲ ናይ ሰሃራ ንጽቡቖም ይኸውን። ካብ ሰሃራ ሰጊሮም ምጽኦም ሰለስተ ሓኒቖም ዝሞቱ እኮ ኣለዉ። እዚ እውን ናቶም ጉዳይ እዩ። ናይ ጽቡቖም ነገር እዚ ናይ ኣምላኽ ጉዳይ እዩ። እዋ እቲ ናይ ኮናን ብህይወት ከለና ክንገብሮ ዝግባኣና ግን እንታይ እዩ መምፅእ ዕላማ? ናብራ ንምቕያር እንድሕር ኮይኑ፣ ህይወት ንምቕያር እንድሕር ኮይኑ ቅድም ንሕና ክንቅየር ኣለና። ድሕሪኡ ንሕና ምስ ተቐየርና ስድራ ቤት ንቕይር፣ ስድራ ቤት ምስ ቀየርና ከዓ ሃገር ንቕይር ማለት እዩ። ንሕና ግን እኮ ብዛዕባ ሃገር ንዛረብ፣ ንሕና ከይተቐየርና ሃገር ኣይንቕይር። ዋላ እቶም ዳውን ዳውን ንብል ገለመለ፣ ዋላ እቶም ደገፍቲ ንብል፣ ቅድም ንሕና ክንቅየር ኣለና። ማሕበራዊ ህይወት ናትካ ከይቀየርካ ሃገር ክትቅይር ኣይትኽእልን። ማሕበራዊ ህይወት ናትካ ቅድም ንስኻ ቀይር፣ ድሕሪኡ ብዛዕባ ሃገርን ብዛዕባ ስድራ ቤትን ትዛረብ። እታ ኣቦን ኣደን ንዓኻ ልኢኻ ዝሰደደት ኩትሻ ዝነበራ ኩትሻ ዘይብላ፣ ኣብዚ ኣሰሊኒ ዝነበራ ክታብ ኣሲራ ዘላ ኣደ ንመን እያ ንወዳ ንጓላ ክተስግር እያ? ወዳ ጓላ ከዓ ተማሂራ ቁም ነገር ገይራ ዕዳኣ ክትምለስ ዝግባእ ግን ኣብ ዕዳ ምምላስ የለን። ዳውን ዳውን ዲክታተር ኣብ ህግደፍ እሱ ይኮነን። ወላ ንህግደፍ ንሕና ባላ ጌርና ኣይኮንናን ንሕግዞ። ቅድም ማሕበራዊ ህይወትና እንተቐይርና ብፋይናንሳዊ መንገዲ ክንሕግዝ ንኽእል ኢና። ስድራ ሰማእታት ንሕግዝ፣ ስድራ ጽጉማት ንሕግዝ። ነቲ መንግስቲ እውን ናይ ልምዓት ኣዋጅ እንድሕር ኣዊጁ እውን ክህልወና ኣለዎ፣ ንሕግዝ ንኽእል ነብስና ተኾይንና። ኣብ ኩሉ ዓለም ዘየለና እንድሕር ኮይንና መምፅኢ ዕላማታትና እንድሕር ዘይንፈልጥ ንምድጋፍን ንምቅዋምን ብቑዓት ኣይኮንና። ኣብ ኣርባዕተ ኣርባዕተ ተሓቢእኻ ገዛ ኡይ ምባል ኣይኮነን ትሕቶ። ቅድም ነብስና ክንከውን ኣለና። ቅድም ማሕበራዊ ህይወትና ክንቅይር ኣለና። በቲ ዘለና ኣገባብ ደድመፀካ ገንዘብ ወይ እውን ተዋሂብካ ለሚንካ እሱ እውን ምሕደራ ኣድልዩ። ክንደይ ንዓኻ፣ ክንደይ ንስድራኻ፣ ክንደይ ንምጻእ ህይወትካ እሱ እውን መደብ ኣድልዩ። ደድረኸብካዮ ሕብሪ ጨጉሪ መቐየሪ፣ ደድረኸብካዮ መኾተሺ፣ ደድረኸብካዮ ስረ መምለቒ ኣይኮነን እኮ። እሱ ንገዛ ርእሱ ስራሕ ኣይጀመርካን፣ ስራሕ መጀመርኩ። ቅድም ስራሕ ስጋዕ ትጅምር ንስኻ እንታይ ኢኻ ትመስል? ማሕበራዊ ህይወትካ ቅድም ቀይር። ማሕበራዊ ህይወቱ ዘይመርሐ ሰብ ሃገር ክመርሕ፣ ሃገር ክድግፍ፣ ሃገር ክቃወም ብቕዓት የብሉን። እቲ ቀዳማይ ነዚ ምናልባት ተቃወምቲ ገለመለ ገለ ማሕበራዊ ህይወት ዝመርሕ ተቃዋማይ የለን። ወላ ኣብ ደገፍቲ እውን ማሕበራዊ ህይወት ዝመርሕ ዳርጋ የለን። ስለምንታይ እንተኢልና ግን ኣልቢኖ መንፈሱ ርጉእ እዩ። ምኽንያቱ ርግኣት ንመንፈስ ከምፃልካ ተኮይኑ ሃገራዊ መንነት ምኽባር ንገዛ ርእሱ ርግኣት ይበካ። ምስ ሕብረተሰብካ ይህን ምሂን ምባል ርግኣት ይበካ። ካብ ሕብረተሰብካ ምንፃል ንገዛ ርእሱ ሃስያ ናይ ሓንጎል እዩ። ሃስያ ናይ ሓንጎል እዩ። ቁሩብ ካብቲኦም ዳውን ዳውን ዝብል ፍልይ ዘብሎ ነገር እንድሕር ኮይኑ እቲ ደጋፊ መንግስቲ እየ ድብል እንታይ ናይ ስነ ኣእምራዊ ጭንቀት ብዙሕ የብሉ። ንምንታይ? ምስ ህዝቡ ራኸብ እዩ፣ ምስ ህዝቡ ዕልል እዩ። ብዛዕባ ዓዱ ተስፋ ይገብር። ሰብ ብተስፋ እዩ ዝነብር። ሰብ ብተስፋ እዩ ዝነብር። ስለዚ ካብኡ ዝፈልዮ ነገር ኣሎ። ዋላ ንሕና እቶም ደገፍቲ ንበሃልካ ንሕና ንገብሮም ቅድም ክንፈልጥ ኣለና። ስቕ ኢልካ ደይኮነ ዝዝረብ ወይ ስቕ ኢልካ ደይኮነ ድምደር ቅድም ኣካይዳና ምዕሩይ ኣገባብ ናትና ፍሉጥ። ንሕና ቅድም ንነብስና ክንመስላት ኩሉ እቲ ስኻ ክትገብሮ ዝግባእካ ክትገብር ኣለካ። ቅድም ምእላይ ስድራ ቤትካ፣ ምእላይ ህይወትካ፣ ምእላይ ሃገርካ ወይ ኮንታክት ምሳኻ ከባቢኻ ዘሎ ኤምባሲታት፣ ቆንስላት፣ እዚ ንገዛ ርእሱ ኣባልነት ምህላው፣ እዚ ንገዛ ርእሱ ሓደ መሰረታዊ ፍታሕ ደምፃልካ እዩ። ነዚ ከይገበርካ ስቕ ኢልካ እንድሕር ትግዕር ኮንካ፣ ነዚ ከይገበርካ እንድሕር ስቕ ኢልካ ትልፍልፍ ኮንካ፣ ሕጂ ኣነ ከምዚ እየ፣ ኣነ ከምዚ ኣይኮን። ቅድም ንሕና ዕላማታትና እንድሕር መምፂና ፈሊጥና ኩሉ ግዜ እንታይ እዩ ካብዞም ንብሎም ዘለና ንእለ ኢና። ካብዞም ሕማቕ ሕማማት ንብሎም ካልእ ወልፍታት እውን ኣሎ። ሓሽሽ ዶ፣ ምሽሻ ዶ፣ ዋላ ሽጋራ ዶ፣ ገለ እዚ እውን እንተለካ ኢኻ እኮ። ሓደ ሓሽሽ ስሕብ ሃብታም እንተሎ ሓሽሽ ስሒቡ ኣይትፈልጦን ኢኻ፣ ገዚኡ ድስሕብ። ንስኻ ግን ሓደ መናጢ ድኻ መፂኻ ለሚንካ ተመሊስካ ካብ ዘይትደሊ ወልፊ ትኣቱ። እዚ ባህርያት እዚ እውን ክውገድ ኣለዎ። እዚ ባህርያት እዚ ክንስዕሮ እንተዘይክኢልና ከዓ ንሕና ብዛዕባ እዚ ምድጋፍ ምቋም ምባእስ ገለ መለ እዚ ወጊድ። ደባእስ የብልና፣ ደቃየም የብልና፣ ደባእስ የብልና፣ ዋላ ሓደ የብልና ናብ ሶሻል ሚድያ ደባእስ። ዝኾነ ሰብ፣ ኣነ ዝኾነ ሰብ ክቕየሞ ኣይደልን፣ ንዝኾነ ሰብ ከዓ ክፀልኦ ኣይደልን። ዘፅልእ ተግባር ከዓ ኣነ ኣይገብሮን። እንታይ ኣበይ ይፈልጦ? ኣበይ ይፈልጣ? ክዛረብ ክእል እየ መሲልኒ። ስለምንታይ ተዛሪብካ ኢሉ ክሓተኒ፣ ክትሓተኒ ትኽእል እየ። ኣነ ክምልሽ ይኽእል እየ። እቲ ዓቕሚ ናተይ። ኣነ ከምዚ መሲልኒ እየ ዝብል እምበር፣ ኮነ ኢለ ንዓኻ ከምዚ ክገብር ኢለ፣ ኮነ ኢለ ንዓኻ ከምዚ ክገብር ኢለ ግን ኣይብልን። ኣብ ምንታይ ውዒላትለይ? ኣብ ምንታይ ውዒለ? ስለዚ ንሕና ኤርትራውያን ከም ሰብ እቲ ዕላማታት ናትና ገዲፍና ኣብ ካልእ ዕላማታት ንኣቱ ኣለና። እታ ቀስ ኣቢላ ትቐትል መድሃኒት ትፈልጥዋ ዲኹም? እታ ስደት እዩ። ካብ ዕላምኡ ወፂኡ ዝኸይድ ሰብ ከዓ ቀስ ኣቢላ ትቐትል መድሃኒት እያ ትሕዞ ዘላ። ዕላምኡ ዘይፈልጥ ሰብ ከዓ ሰብ ኣይኮነን። ኮምፓስ ዘይብላ መርከብን ዕላማ ዘይብሉ ሰብን ማዕረ እዩ። እቲኣ ናበይ ከም ትኸይድ ኣይፈልጥ፣ እሱ ኣበይ ከም ዝወድቕ ኣይፈልጥን። ዕላማ የብሉ። ዕላምኡ ዋላ ንእሽቶ ይኹን፣ ናይ ገንዘብ፣ ናይ ሃብቲ፣ ናይ ድኽነት ከይመስለኩም ምንባር ወዲ ሰብ። ብኸምኡ ጌርኩም ከይትልክዕዎ ህይወት ወዲ ሰብ። ህይወት ወዲ ሰብ ብኸመይ ትነብር እዩ እምበር፣ ብምህብታምን ብምድካይን ኣይኮነን ወዲ ሰብ ዝነብር። ሃብትን ድኽነትን ኣይኮነን ወዲ ሰብ ዝልክዖ። ከመይ ጌርካ ትነብር? መንብሮ ነዛ ህይወትካ። ንግሆ ተሲእኻ እንታይ ትገብር? ድሕሪኡ ኸ እንታይ ኣለካ? ድሕሪኡ ኸ እንታይ ኣለካ? ድሕሪኡ ኸ እንታይ ጌርካ? ነቲ ዝገበርካዮ ኣወንታን ኣሉታን መዝምዞ። እዚ ጥራይ ንዓኻ ደኣኽለካ። ብዛዕባ ምህብታምን ብዛዕባ ምድካይን ኣይኮነን ወዲ ሰብ። ኣነ ሃብታም ስደተኛ መፂኡስ እሱ ድዩ ሃብተመ ኢለ ብዛዕባኡ ክጭነቕ? እሱ እሞ ካልኣይ ሕማም እዩ። ሃብትን ዘይሃብትን ድኽነትን ኣይኮነን ንወዲ ሰብ መንበሪ እዩ። ከንብሮ ዝኽእል ዕላማታት ከዓ፣ ዕላማታቱ ንፁር እንድሕር ፈሊጡ፣ ንግሆ ወፊሩ እንድሕር ዝኣቱ ኮይኑ፣ ምሸት ተሲኡ ደቂሱ፣ ንገዛእ ርእሱ ውፅእ ኢሉ ንግሆ እንድሕር ስፖርት ዝገብር ኮይኑ፣ ሓደ ምንባር እዩ። ዕላምኡ ፈሊጡ ኣሎ። ንምንታይ? ንጥዕና ኢሉ ጎይዩ ኣሎ። ናይ ጥዕና ሓደ ፈሊጡ ኣሎ። እቲ ዕላማት ፈሊጥዎ ኣሎ። ስለዚ ንሕና ኣብቲ ዕላማታት ግን የለናን። መምፅኢ ዕላማታትና ክሳዕ ሕጂ ኣይፈለጥናን። እዚ ከዓ ቅድም ዕላማታትና ክንፈልጥ ክግድደና እዩ። ዕላማታትና ከይፈለጥና ከዓ ዝጫቑጫቑ ግደፉ። እዚ ሕጂ እዚ ናይ ወያነ ዝነበረ ዘርኢ መርኢ፣ እዞም ጓሓፍ ወዲ ጓሓፍ ተሪፎም። ሕጂ ንሕና ኤርትራውያን ከም ዘለና ብህይወት ንጠቐመሉ ግዜ። ባህርያትና ኣብ ስደት ቀዳማይ ክንቅይሮ ዝግባኣና መምፅኢና ዕላማ እንተፈሊጥና፣ ኣብ ምቁያቕ የለና፣ ኣብ ምፅላእ የለና፣ ኣይነርክበሉን። ከም ሰብ እንታይ ገደሰካ ትፀልኦ? እንታይ ገለካ ሰገሰ? ሰብ ሰብ። ስለዚ ንሕና ተፀጊምና ዘሎ ግን ዕላማታት ናትና ዘይምፍላጥ እዩ። እቲ ቀዳማይ ዕላማታትና ክንፈልጦ፣ እዚ እውን ሓደ ካብቲ ክንስዕሮም ዝግባኣና ዕላማታት ወይ ከዓ ኣንፈት ናትና እዩ። ካብቲ ኣብ ስደት ዘሎ እዚ ባህርያት እዚ ግድን ክህሉ ኣለዎ። ካልእ ምናልባት እቲ ብዘጋጥመካ ሽግራት ቀልጢፍካ ምስናፍ ከዓ ሰብ ክበሃል እንድሕር ኮይኑ ምሸትን ጸልማትን ክፈልጥ ኣለዎ። እዚ ብናተይ ተመክሮ ብናተይ የብለኩም። ሰብ እንድሕር ክበሃል ኮይኑ ምሸትን ጸልማትን ክፈልጥ ኣለዎ። ራህዋን ጸገምን ካልእ ከዓ እንድሕር ምሸት ኮይኑ ወግሕ ደዎ፣ እንድሕር ወግሒ ጽልምት ደዎ፣ ህይወት ወዲ ሰብ ከዓ ልክዕ ከምኡ እዩ። ሎሚ ጸጊምካ ጽባሕ ንግሆ ክርሆ ምዃኑ እመኖ ንሓንጎልካ። ክሓልፍ ምዃኑ እመን። ብዘጋጠመካ ጸገም እንድሕር ትበኪ ኾንካ ሮማይ መይትካ ኣለኻ። ንዘጋጠመካ ጸገም መኪትካ ክሓልፎ እየ ኢልካ እንድሕር ንሓንጎልካ ኣሚንካዮ፣ ኣነ ርግጸኛ እየ ክወግሕ እዩ። እቲ ጸገም እውን ክፍታሕ እዩ። ዘይጽገም ሰብ የለን ኣብ ዓለም። ጸገም ኮይንካ እንድሕር ሓሊፍካዮ ኢኻ ንዓኻ እቲ ንላዕሊ ዝበለጸ ዝጠቕመካ። ምስ ዘጋጠመካ ግን ኣብ ምቑዛም፣ ዘጋጠመካ ትነብዕ፣ ኣብ ፌስቡክ መጺኻ ትበኪ፣ እሱ መፍትሒ ኣይኮነን። እንታይ ኮንካ ትበኪ? በኺኻ ትፈትሖ ህይወት የለን። ይገርመኩም። ብኽያት ምልክት ናይ ስንፍና እዩ። ብስጭት ምልክት ናይ ሞት ሓንጎል። ነገራት እንዳጠንከሩ ክኸዱ ኣለዎ፣ ንስኻ ከዓ ሓደ እናሓየልካ ክትከይድ ኣለካ። እዚ ብተመክሮ ናተይ ክሪኦ ከለኹ፣ ሽግር እንድሕር ዝመጽእ ኮይኑ፣ ንስኻ መሊስካ ኢኻ ክትበልሕ ዘለካ። ሽግር ሓደ መሰረታዊ መብልሒ ናይ ሓንጎል መስሓል እዩ። ሓንጎል እንድሕር ደቂሱ ስቕ ኢሉ ዝበልዕ ኮይኑ፣ ከምዚ ሃምበርገር በሊዖም በሊዖም ዳውን ዳውን ዝብሉ ክንዲ ገለ ኮን ክሳደ እንተሪኦኹሞ፣ ልክዕ ከምኡ ኢኻ ትኸውን ዘለኻ። ኣብ ናይ በዓል ይከኣሉ። ኣብ ሽግር ዘላ ህይወት ግን ኩሉ ግዜ ትባላሓት፣ ኣይጽግማን እያ። ስለዚ ንሽግርና እንተበኺናላ ግን ሒዛትና እያ ትኸይድ። ብዘጋጠመካ ሽግርካ ከም ንግሆን ምሸትን ጌርካ እንተሓሲብካዮ፣ ኣነ ርግጸኛ እየ ዘይወግሕ ነገር የለን። ሽግር ዝበሃል እውን ሎሚ ኣሎ ጽባሕ ንግሆ የለን። ኣነስ ኣኺልኒ ቁርሱስ ዕድለይ ገለ መለ ከምኡ ዝበሃል ቆይ ዕድል ኣይተዋሃብካን። መን ቁርሱስ ጌርካ? ባዕልኻ መን ኢልካ? ውፃእ ካብቲ ከምኡ ዓይነት ንነብስኻ ትቐትላ ዘለኻ ዕድለይ መዋእለይ ዶ ከምዚ ኮይነ ዶ ከምዚ ኮይነ ኣይትበል። መዋእልካ ዝፈረደካ ሰብ የለን። ባዕልኻ ንነብስኻ ኣይትፍረድ። ስኻ ካብቲ ኣቲኻዮ ዘለኻ ታኼላ ክትወፅእ ምዃንካ እመን። ስለዚ ጥራሕ ናይ ጥዕና ፀገም እንተኮይኑ ምናልባት ናይ ጥዕና ናይ ፈጣሪ ጉዳይ እዩ። ምስ ዘጋጠመካ ሽግር ምብካይ ምንባዕ ግን እዚ ምልክታት ናይ ሞት እዩ፣ ምልክታት ናይ ሓንጎል ስንፍና እዩ። ኣብኡ ከዓ ካብቲ ዘጋጠመና ሽግር ንምውፃእ ቀልጢፍና እንታይ እዩ በቲ ዘጋጠመና ክንሰዓር የብልና። እዚ ክነወግዶ እዩ ዘለና። ምቁዛም፣ ምብካይ ገለ መለ ግን ተበኻኻ ሕራይ ከደልካ እዩ ገለ መለ ግን መፍትሒ ሽግር ግን ኣይኮን። ንዝገጠመካ ሽግር ሎሚ ገጢሙ ፅባሕኻ ክመፅእ እዩ። ክብኩተ እንታይ ኣሎ እዚ? እንታይ ኣሎ እዚ? ሰብ ክትቁዝም ገለ መለ ትበኪ ገለ መለ ሰብ ትድውለሎም መበኺ ገለ መለ እንታይ ኮይኖም? ሰብኣይ ምሉእ በኪ ንምንታይ? ናይ ምልክት ጭንቀት እዩ። በኺኸ ዝፈትሐሎ የለን። ስለዚ ሰብ እንተተጨንቑ ሰብ ናይ ጥላለ ምልክት ናይ ድኽመት ምልክት እንድሕር ኣለኻ ደዊልካሉ ድበኪ ሰብኣይ ጠላዕ እንድሕር ኮይኑ ድበኪ ገለ መለ ኖ። ብዘጋጠመና ሽግር እንድሕር መፅኡ ኣደዳ ምሕናቕ፣ ኣደዳ ምፅላል፣ ኣደዳ ምቅታል፣ ኣደዳ ምትሕራር እዚ እውን ክውገድ ኣለዎ። ብዘጋጠመካ ንግሆን ምሸትን ከም ዘሎ እንድሕር ተኣምን ኮንካ ሽግርን ራህዋን ከም ዘሎ ንነብስኻ እምኖ። ክትሓልፎ ምዃንካ ግን ኣነ ርግፀኛ። ኣብ ሲንያ ዘይነበርና ኢና፣ ኣይተቐጥቀጥናን ኢና። ወጊሑ እንዲ ኣብ ሊብያ ዘይነበረካ ጋዕ ምስ ትሕት፣ ኣብ ባሕሪ ዘይነበርካ ናሳፊፍካ ሰሙን ሙሉእ ኣይወግሐን ድዩ? ከምኡ ጌርካ ውሰዶ። ኣብዚ መፂኻ ግዳይ ብእግርኻ ትኸደሉ መሬት መፂኻስ ትበኪ ትቁዝም ገለ መለ ኖ። እዚ እውን ካብቲ መጀመርያ ብዘጋጠመና ሽግራት ደይምስናፍ። እዚ እውን ሓደ ክንውግዶ ዘለና ባህርያት እዩ። ዝኾነ ሰብ እንድሕር ሪኢኻ ኣብ ሕማቕን ኣብ ገለን ዝዋፈር ሓደ እቲ ምስናፍ እዩ። ዘጋጠመካ ሽግር ንኣብነት ከምቲ ብኣምሆይ ዝበልናዮ ሰበይትኻ ክትጠልመካ ወይ ሰበይትኻ ካብ ካልኦት ቆልዑት ትወልድ ገለ መለ ደቀ ኢልካ ትዕብዮም ትነብር ኣብ ምሕራድ ገለ መለ ማፋን ኩሉ ዝወለድካዮም ከም ዝሞቱ ጌርካ ሕሰብ። ሓቀኛ ኣነ ሰብ ዝፈልጦ ኣለኒ ዝገርመኩም። በዛ ኣነ ሓሙሽተ ቆልዓ ወሊዳ ካብ ሓሙሽተ ቆልዓ ሓደ ቆልዓ ጥራይ ረኺቡ። እንታይ ክትገብረሉ? ክበኪ ኣለዎ። ከመይ ጌርካ ፀይርካዮ ገለ መለ ገለ ብሎ ሰብ። እንታይ እዩ ክፀሮ? መነዝን እንታይ እዩ? ቁርማይ። ቤት ንዝሞተ ግዜ ተመሊሱ ክቁዝመሉ እንድሕር ኮይኑ ካልኣይ ግዜ ዝኸስር ዘሎ። ስለዚ ከምዚ ዓይነት ሽግር እንድሕር ኣሎ ነዚ ሽግር እዚ ክሰግሮ ኣለዎ። ክበኪ ኣይኮነን ተቆንዚሙ። እምባሕ ክብል፣ ዒዕ ክብል ገለ መለ ገለ ኖ። እዚ ዕሽነት እዩ። መሊስካ ኢኻ ትቐትሎ ዘለኻ ንሓንጎልካ። ካብኡ እንተወፂኻ ግን ካልእ ዓወት ከም ተመዝግብ ግን ርግፀኛ እየ። ካብኡ ውፃእ ካልእ ህይወት መስርት። ህይወትካ ክሳብ ብህይወት ዘለኻ ኣብዚ ዓለም ውሱን ዝኾነ ግዜ ይብሉ። ውሱን ዝኾነ ዓወትካ ይብሉ። መገዲ ዓወት ዝሓዘ ሰብ ከዓ ውዒሉ ሓዲሩ ሰንከልከል ኣሎ። እናወደቐ እናተስአ ከዓ ክሰግሮ ምዃኑ ይፍልጥ ኣሎ። ሸተተት ከይበልካ ድሕለፍ ፅርግያ የለን። ሸተተት ክትብል ኣለካ። ህይወትካ ልክዕ ከምኡ እያ እሞ በዚ ደጋጠመ ገለመታት ገለ ሕጂ ኣብ ከምዚ ከዓ ቆዘምትን በኸይትን ክንከውን የብልና። ኣምፅያ ገዲፋትኒ ክሓርዳ እየ ቀትላ እየ ወሊደላ ከምዚ ደይናተይ ክንዲ ዝቆልዑ ዕብየ ገለ መለ። ባፋን ኩሉ ሞይቶም ከም ድሞቱ ጌርካ ውሰዶም። ዋላ እሳ ዋላ እሶም ከም ድሞቱ ጌርካ ተወሲድካዮም ኢና። ቻው። ስለዚ ሕጂ ኣብቲ መገዲ ዓወት ኣለኻ ዶ? ወትምርሽ ካልእ ህይወት ምስርት። እቶም ዝበደሉኻ በኺዩ። ንዝበደሉኻ ክትብድል እንድሕር ኮንካ ንስኻ ክትብደል ኢኻ። መሽካ ካልኣይ ግዜ ክሳራ። ካብ ከምዚ ሕጂ ኩሉ ሻዕ እንታይ ንሕና ክንወፆ ዘለና መገዲ ብዘጋጠመና ሽግር ብሕማቕ ኣይኮንናን ክንጥምቶ ዘለና። ክንሰግሮ እንድሕር ኣለና ግደፎ። ኣሊኻ ረጊፅካ ኢኻ። ካልእ፣ ዕለታዊ ሰዓታት ናትካ እንታይ ከም ዝገበርካለን እንድሕር ተስተብህለለን ኮንካ ምንባር ናይ ዓለም ትፈልጥ ኣለኻ ዝብል ርድኢት ኣለና። ዕለታዊ ሰዓታት መዓልታዊ ንግሆ ሰዓት ክንደይ ተሲእኻ? 6 እንድሕር ተሲእኻ ድሕሪ 6 ዘሎ እንታይ ኢኻ ክትገብር? ቴሌፎን ዲኻ ክትሕዝ? ወይ ኣብ ኮምፒውተር ኣቲኻ ዲኻ በሎ በላ ገለ ክትብል? ወይስ መሃሪ ዝኾነ ንሓንጎልካ ደስ ዝብል ሙዚቃ ክትሰምዕ ዲኻ? ወይ ናይ ፖለቲካ ዲኻ ክትሰምዕ? ወይ ናይ መዝሙር ዲኻ ክትሰምዕ? ንሓንጎልካ ደስ ዝብል ሓንጎል መግቢ ድልየ ከይመስለኩም። ኣብዞም ድቃየቑ ገለመለ ገለመለ ኣይትእተው ንግሆ ትስእ ኢልኩም። ውሕ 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 ዝብሉ ገለመለ ገለ ኣብ ከምኦም ኣይትእተው። እቲ ሓንጎል ንገዛ ርእሱ ሲ ውሕ ውሕ ክሰምዕ የብሉን። ጽቡቕ ዝኾነ ሙዚቃ ተሰሚዕኻ፣ ዓይንኻ ንገዛ ርእሱ ከማን ጽቡቕ ፌር እንተርእዩስ ንሓንጎልካ መልእኽቲ ተመሓላልፍ። ሓንጎል ናይ ገዛ ርእሱ መግቢ ኣሎ። ጽቡቕ መዝሙር ዲኻ ክትሰምዕ ጥዑም ዝኾነ ደስ ዝብል ንዓኻ ሪላክስ ዝገብረካ፣ ወይ እውን ስፖርት ድዩ ልምዲ ዘለካ ንግሆ ክትጎይ፣ ወይ ኣብ ገዛ ክትሰርሕ፣ ወይ ስራሕ ኣለካ ንስራሕ ዲኻ ክትጎይ። እዚ እቲ መዓልታዊ ሰዓታት ናትካ ብግቡእ ሰዓት ብሰዓት እንድሕር ተጠቒምካ፣ እዚ ናይ ስራሕ ግዜ ዝበዝሕ ሕብረተሰብና ኣብ ስራሕ ጥራይ ድጎይ። ድሕሪ ስራሕ ዘሎ ንነብሱ ግን ሓንቲ ካብዘን 24 ሰዓት ሓንቲ ፍርቂ ሰዓት እንተሓሲብላ ሃብታም እዩ እዚ ሰብ እዚ። እንታይ ጌርኪ ነብሰይ ክንድዚ ከርተት ኢልኪወኒ እንታይ ይግባኣኪ ሕጂ? ዝግባኣ ክትባ ኣለካ ነታ ከርተት ዝበለት ነብሲ። ንፅባሕ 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 ምቕማጥ ዝፅላእ ኣይኮነን። ፅባሕ ናይ ፅባሕ መዓልቲ ኣለዋ። ሎሚ ዝግባኣ ናይቲ ከርተት ዝበለቶ ናይቲ ዝደኸመቶ ነብሲ ኩሉ ካሕሳ ሃባ። ሎሚ ካሕሳ ይሃብካያን ፅባሕ ከባይልካ ፅባሕ ኣለኻ ዲኻ ኣለኻንካ ሰማይ ምድሪ ዝፈጠረሉ። ሎሚ ግን ግቡእ ካሕሳ ክትረክብ። ፅቡቅ ክዳን ዘድልያ ነብሳ ኣድልየካ፣ ፅቡቅ ጫማ ድዩ ዘድልያ ሃባ። ምክንያቱ እሱ እዩ ነብሲ ደዕግባ ንዓ። ፅቡቅ መግቢ ድዩ ዘድልያ መግባ። ኣብ ፅቡቅ መደቀሲ ድዩ ዘድልያ ብፅቡቅ መደቀሲ ብተመስጦ ብተመስጦ ከዓ ንሓንጎልካ ንነብስኻ እንድሕር ሂብካዮ ኣብ ስራሕ ድወዓልካዮ ሕጂ እቲ ፍርቂ ሰዓት ብኩሉ ብሓሳብ ሕጂ ረኺብካዮ ኣለኻ። ፈቲሽካ እቲ ነብሲ ደዋፅኣ እቲ ዘድልያኻ ሂብካዮ ኣለኻ ማለት እዩ። ስለዚ ንሕና ኩሉ ግዜ እቲ ንገብሮ ሰዓታትና እውን ንገዛእ ርእሱ ብግቡእ እንተተጠቒምናሉ ዋላ እቶም ደይንሰርሕ ምንባብ ኣሎ። ምንባብ ንሓንጎል ይነፍሕ ይዕቢ። ምንባብ ሃብታም እዩ ዝገብረካ፣ ናይ ሓንጎል ሃብታም። ናይ ሓንጎል ሃብታም እንተኮይኑ ሰብ ከዓ ብዝመፀ ሽግር ከዓ ኣይደሃልን። ስለዚ ምናልባት ሕጂ ንሕና ኩሉ ግዜ እዞም ኣክቲቪስት ዋላ ንምበሃል እዞም ንዛረብ ኣብ ኣክቲቪስት ገለ ሰማይ ገይሮም ነብሶም ዝርእይዎ ኣለዉ። ሰማይ ካብ ኩሉ ሰብ ዝፈላጣት ዝመስሎም ኣለዉ። ጌጋ እዩ ሕጂ። ኣነ ከም ሰበይ እዩ እንታይ ጥራሕ ገይረ ከም መደብ ነዚኣ ባዕለይ ይኸፍተልኩም ንዓኹም ማለት እዩ። ምሳኹም መራኸቢ እያ ኮይናትኒ ዘላ እምበር ኣበርክቶይን እጃመይን ኣተሓሳስባይን ማዕረ ምሳኹም ጥራሕ ይደለኒ። ካባኹም ንላዕሊ ዘለኒ ካባይ ንላዕሊ ዘለዎም ምዃ ክንደይ ሃብታማት ኣለዉ ብዛ ሓንጎል ክንደይ ምሁራን ኣለዉ። ኩሉ ግዜ እቲ ሓንጎሉ ዕብይ ዝበለ ሰብ ኣብ ጃህራ ናብ ትምክሕቲ ይከይድ። ሰንኮፍ ሰብ ጃሃር ምካሕ ሕና ከምዚ ኣነ ከምዚ ኣነ ከምዚ ኣብዚ ሶሻል ሚድያ ኣነ ገይረ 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 ዝበዝሕ ትሪኢኻ። እዚ ሕጂ እንታይ ምልክት ናይ ስንፍና እዩ። ምልክት ናይ ነብስኻ ዘይምፍላጥ እዩ። ንስኻ መን ኢኻ? ሰብ እንታይ ይብሉኻ ዘይፈለጥካስ ባዕልኻ ንነብስኻ ትዕብያ። እዚ እውን ንገዛ ርእሱ እንታይ እዩ? ነብሱ ድንእድ ነብሱ ድዕቢ ገለመለ እዚ እውን ንገዛ ርእሱ ንሓንጎሉ ስለ ዘይመስል እንታይ ገይረ እንታይ ይዛረብ ኣለኹ ስለ ዘይፈለጠ እዩ። ስለዚ ምናልባት ኩሉ ግዜ ናይ 1 ሰዓት ፕሮግራም እዩ ዘለና። ቀጻሊ እውን ክንገብሮ ኢና። ንሕና ነዚ ስደት ብኸመይ ነዚ ባህርያት እዚ ክንስዕሮ ኣለና? ሓደ መጀመርያ ነንሕድሕድና ክንፋቐር እውን ግባኣና እዩ። ፍቕሪ መሰረታዊ መፍትሒ ናይ ህይወት እዩ። ፍቕሪ ሓደ መሰረታዊ ደስታ ናይ ስነ ኣእምሮኣዊ እዩ። ስለዚ ንሕና ምናልባት ኣብዚ ንሪኦ ዘለና ኣብ ስደት እቲ ቀዳማይ ጸላኢ ንነብሱ ኮይኑ ዘሎ ሰብ ባዕሉ ንባዕሉ። ዝጸልኦ መንግስቲ ይብሉ፣ ዝጸርፎ መንግስቲ ይብሉ፣ ደማረሮ መንግስቲ የብሉ። ወፂኡ ንነብሱ ዘይኮነ ግን ባዕሉ ንነብሱ እዩ ዝቀትላ ዘሎ። እቶም ዝሞቱ ኣብ ባሕርን ሰሃራን ግድፍዎም። እቶም ብህይወት ዘለና እንታይ ገይርና? እንታይ ክንገብር ኣለና? ኣብዚ ጥራይ እንድሕር ኮይንና ሰብ እንታይ ይመስለካ? ዓሻስ ሞት ናፍቕ ኢሎም። ዝሞተ ሞይቲ እዞም ንፖለቲካ ክጥቀምሉ ናይ ባሕሪ ዓመት ዶ ኤይ ዶ ብኽያት ዶ ገለ ክንደይ ንሃገር ንሰብን ከማን ኣብ ታንኪ ሓሪራ ሰብ ንዖም እንዳዘከረ ጓይላ ገብር ካብኦም ኪድ ንዝበለ። ምክንያቱ ካልእ ዕላማ ከም ዘለዎ ስለ ዝፈልጥ እዩ። ዘይሓዝነሎም ዘይበኸየሎም ኣይኮነን። ድሕር ትበኪ ታሕኮርሚ ኮይኑ የሎ ኖሮማይ ሰብ ኣይኮነን። ከይኩርመ ግን እንታይ ክገብር ኣሎ? ንሓንጎል ከዓ ከደስት ኣሎ። እምበር በቲ ክንደይ ብሉፃን ምሳኻ ላዕልን ታሕትን ጨጓራት ዳንጋ ንስለኻ ኢሎም ዝሓለፉ ተሰዊኦም ስዕሳዕ ድዩ? ከምኡ ግን መስርሕ ናይቲ ሓንጎል እንድሕር ኣብ ብኽያ ጥራሕ ዝኸይድ ኮይኑ ወይ ኣብ ብኽያ ጥራሕ ዝቕዝም ኮይኑ ሕጂ ናይ ሞት ምልክት እዚ ከዓ ናይ ሓንጎል እዩ። ንሕና ከዓ ኩሉ ግዜ ኣብ ስደት ዘለና ከምዚ ኮይኖም፣ ከምዚ ኮይኖም፣ ብፍላይ እቶም ናይ ለውጢ ዶ ናይ ገለ መለ ዝበሃሉ፣ ናይ ለውጢ ዝበሃል ሰብ ርእየ ይፈልጥ። ለውጢ እንታይ ምዃኑ ዝፈልጥ ሰብ ረኺበ ይፈልጥ። ለውጢ ንህይወቱ ዘይለወጠ ንሃገር ክልውጥ ዓቕሚ የብሉ። እዚ ለውጢ ንህዝቢ ክልውጥ ዝኽእል እንድሕር ኮይኑ መነባብሮ ህይወቱን እንታይ ከም ዝገብር ዘሎን ዘይፈልጥ ክፈልጥ ኣይክእልን እዩ። ነፍሲ ወከፍ ሰብ ናይ ህይወቱ እንተፈሊጡ ብዛዕባ ሃገርን ህዝብን ክዛረብ ዓቕሚ ዘለዎ። ሕጂ ንሕና እንታይ ኢና ክንገብር ዘለና? ኣብቲ መወዳእታ ናይ ሎሚ ምሸት ኣርእስትና ኩላህና ቅድሞ ነንሕድሕድና ንፋቐር። ካብቲ ዘለዎ ዘይብሉ፣ ካብቲ ድኽም ዝበለ እቲ ሕሽ ዝበለ ኢድን ጓንትን ኮይንና እናተመዓዓድና ንዝተጨነቐ እናረዳእና ወይ ንዝደኸመ ሞራላዊ ዕጥቂ እናሃብና ንዝደኸመ ንዝጠመየ ከዓ እናመገብና ሕጂ ሓያላት ህዝቢ ንኸውን ንሕና ከዓ ማለት እዩ። ስደት ትርጉሙ ብኸምኡ ኢና ክንፈትሖ ዘለና። ካብኡ ሓለፈ ተረፈ ግን ሰብ ንነብሳ ዘይኮነት ሃገር ክትልውጥ ሃገር ከተምፅእ ዋላ ነቶም ደገፍቲ እየ ዝብለኩም፣ እዚ ተቃዋሚ ገለ መለ ኣይኮንኩን። ዋላ ደጋፊ ቅድም ነብስኻ ፍለጥ። ኣበይ ከም ዘለኻ ደረጃ ነብስኻ እንተፈሊጥካ እንታይ ከም ትገብር ክትፈልጥ ኢኻ፣ እንታይ ከም ትዛረብ ዘለኻ ክትፈልጥ ኢኻ። ስቕ ኢልካ ኣይኮንካን ሙሉእ መዓልቲ 4 ሰዓት 5 ሰዓት፣ እዚ መሕለፊ ግዜ እዩ። እታ ዘላትካ መልእኽቲ ኣመሓላሊፍካ ምስ ህዝብኻ ሰላምን ፍቕርን ጌርካ ምውራድ እዚ ዝመስሎ የለን እሞ፣ ሕድሕድ ኩሉ ግዜ ኣብ ሓደ ልቢ ንኹን። ኩሉ ግዜ ኸዓ ሓደ ስሙር ግንባር ክህልወና ኣሎ። ስሙር ግንባር ከዓ እቲ ሓያል ስነ ኣእምራዊ ኣቃውማ ጌርና ህዝብና ኣብ ሓደ ክንሰምር ኣለና። ንምንታይ? ከም ህዝቢ ሓያላት ክንከውን፣ ከም ሃገር ሓያላት ክንከውን። ስለዚ ትርጉም ስደትና ከዓ ንሕና ነቶም ክንወግዶም ዝግባኣና ባህርያት ናይ ስደት ቅድም ቀዳድም እናወገድና ንሕና ንነብስና እንዳኾንና፣ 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 ካብኡ ሽዑ ንስድራ ቤትና፣ ካብኡ ከዓ ሽዑ ንሃገር። ብዛዕባ ሃገር ምድጋፍን ምቅዋምን ደሓር ነርክበሉ። ሕጂ ግን ኣብ ከምኡ ዓለም ስእሉ ደውትተና ዘሎ ቀዳሞት ጸላእቲ ነብስና ስለ ዝኾንና ኢና እሞ፣ ናይ ሎሚ ምሸት እዚኣ ኣርእስቲ በዚኣ ጠጠው ከብላ እየ። ካልኣይ ክፋል ወይ ሳልሳይ ክፋል እውን ኣብ ዝመጽእ ዘሎ ክነቕርቦ ኢና። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከዓ የኽብረኩም። ከምቲ ኩሉ ግዜ ንብሎ ክብርን ሞገስን ነቶም ንስለይ ንስለኹም ብፍቕሪ እናተቐዳደሙ ነታ ዘይትትካእ ህይወቶም ዝሓለፉ ሰማእታትና ይኹን፣ ስንኩላትና ምንኣስ ሰማእታትና ይኹን፣ ንዕኦም ከዓ ክብርን ሞሳን ሓበን ንሰማዕዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ሰሰናዩ። ልዋም ለይቲ። ዓወተ እግሪ ሒብ ገብል ኤሪትሪያ።